ሻሎም ቅዱሳት ኣሕዋትን ኣሓትን ኩላትኩም ብሓባር እንኳዕ ብደሓን መጻኹም ናብ ባህሪ ኣምላኽ ዩትዩብ ቻነል። ናይ ሎማዓንቲ ትምህርትና ብዛዕባ ሕያውነት ኣምላኽ ኣብ ጌጋታትና። ኣምላኽሲ ንሕና ምስ ኣብ ንጋገየሉ ግዜ ናቱ ሕያውነት ክርኢ እንከሎ ከመይ ከም ዝመስል ብዛዕባኡ ሎሚ ትምህርቲ ክህልወና እዩ ማለት እዩ። ነዚ ናይ ሎማዓንቲ ትምህርቲ ክትከታተሉ ብኽብሪ ዕድመኩም። እቲ ኣርእስቲ ወይ ትሕዝቶ ናይ ሎማዓንቲ ትምህርቲ ከዓ ካብ መጽሓፍ ቅዱስ ዝወፀ ኮይኑ፣ እሱ ከዓ ብዛዕባ መርዓ ቃና ዘገሊላ፣ ኣብ መርዓ ቃና ዘጋጠመ ዝኾነ ተኣምራት ንሕና ከ እንታይ ክንመሃር ንኽእል? ስለዚ መንፈስ ቅዱስ ከም ዝምህረኩም ርግጸኛ ማለት። ስለዚ ንሕና ኩሉ ግዜ ነቲ ንሰምዖ መንፈስ ኣምላኽ ተመሪሕና ክንሰምዕን መንፈስ ኣምላኽ ተመሪሕና ከዓ ነቲ መልእኽቲ ክንቅበልን ይሓትት ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ናይ ሎማዓንቲ ትምህርቲ ክንሓልፍ፣ እሱ ከዓ ክልተ ኣለዋ ነጥብታት ኣብቲ መርዓ ናይ ቃና፣ ናይ ቃና ማለት እዩ፣ መርዓ ዘሎ ናይ ገሊላ። እንታይ ድሓር ክመጽእ እየ ክዛረብ ብዛዕባአን። እሱ ከዓ የሱስ ድማ ኣቲ ሰበይቲ ምሳኺ እንታይ ኣሎኒ ይብላ ማለት እዩ፣ ንማርያም እዩ። ግዜ ገና ኣይበጽሐን። ደግሞ የሱስ ድማ ኣቲ ሰበይቲ ምሳኺ እንታይ ኣሎኒ፣ ግዜ ገና ኣይበጽሐን በላ። ኣዲኡ ኸዓ ነቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ኣዲኡ ኸዓ ማርያም ነቶም ተዓጠቕቲ ናይቲ መርዓ ማለት እዩ፣ ንሱ ዝብለኩም ኩሉ ግበሩ። ስለዚ እየን ክንሕዘና ኣለና መእተዊ ናይዚ ትምህርቲ ናይ ሎማዓንቲ ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። እግዚኣብሔር ይሓልልኩም እዩ፣ እግዚኣብሔር የፍቅረኩም እዩ። ቅድሚ ናብዚ መርዓ ተዓዲሙ ጎይታ ምኻዱ ገለ ነገር ኣሎ ዝተፈጸመ። እሱ ኸዓ እንታይ እዩ? ዮሃንስ የጠምቕ ነይሩ ማለት እዩ። ነቶም ሰባት የጠምቖም ነይሩ። ንሰባት የጠምቕ ነይሩ። ወዲ ኣምላኽ ከዓ ብዮሃንስ ከም ዝተጠምቀ ክንርኢ ኢና። ሽዑ ድሕሪኡ ወዲ ኣምላኽ ከዓ ብዮሃንስ ምስ ተጠምቀ ናብዚ መርዓ ቃና ዘገሊላ፣ ናብ በረኻ ይወስዶ እቲ መንፈስ ማለት ንክፍተን፣ ድሕሪኡ ከዓ ናብቲ መርዓ ይመጽእ ማለት እዩ። ስለዚ እንታይ ብለና ድሓር ክትርእይዎ ማቴዎስ 3 ካብ 1 ክሳብ 6 ከምዚ ይብለና፣ በቲ ወርሓት ዮሃንስ መጥምቕ መንግስቲ ሰማይ ቀሪባ ኣላ እሞ ተነስሑ ኢሉ እናሰበኸ ናብ በረኻ ይሁዳ መጸ። ስለዚ ዮሃንስ ሰባት ንስሓ ይጽውዕ ነይሩ ማለት እዩ። ሰባት ከዓ ተነሲሖም ይጥመቑ ነይሩ ማለት እዩ። ሕጂ ጎይታ መጺኡ ኣብዚ ክሓብሮ እዩ። ምኽንያቱ ድሕሪ ክትርእይዎ ትርእዮም ካልኣይ ግዜ ድሓር ማለት እዩ፣ እዚ ጥቕሲ ዝጥቀመሉ ዘሎ ሕጂ ማቴዎስ 3 ካብ 1 ክሳብ 6 እዩ። ኣነ ኩሉ ብሓደ ምስ ግዜ ምሕጻር ክብሎ ዲኹም ክጠቕሶ ዲኹምኩ ኣብ ጥቕሲ 5 ከምዚ ይብለና፣ ሽዑ ኢየሩሳሌም ኩላ ይሁዳን ብዘላ ሃገር ዙርያ ዮርዳኖስ ናብኡ መጸት፣ ናብኡ መጺኦም ክጥመቑ ማለት እዮም ሰባት። ሓጢኣቶም እናተኣመኑ ኸዓ ኣብ ሩባ ዮርዳኖስ ብኡ ይጥመቑ ነበሩ። ስለዚ ዘንበብክዎ ማቴዎስ 3 ካብ 1 ክሳብ 6 ማለት እዩ። ስለዚ እቶም ሰባት መጺኦም ሓጢኣቶም እንዳተኣመኑ ይጥመቑ ነይሮም ማለት እዩ። ንስሓ ናይ ሓጢኣት ነይሩ ማለት እዩ። ንስሓ ካብ ሓጢኣት ነይሩ። እቲ ዕላማ ከዓ እንታይ እዩ ነይሩ? ናብ መንግስቲ ኣምላኽ ንኽኣትዉ ማለት እዩ። እሱ ቀሪባ ኣላ ይብሎም ነይሩ። እታ መንግስቲ ቀሪባ ኣላ እሞ ተነስሑ ይብሎም ነይሩ ማለት እዩ። ስለዚ የጠምቕ ነይሩ ኸ ማለት እዩ። ስለዚ ኣብቲ ሩባ ዮርዳኖስ ከዓ የጠምቕ ነይሩ። ኣብዚ መስርሕ እዚ፣ ኣብዚ ዝፍጸም ዘሎ ከዓ ጎይታ የሱስ ክርስቶስ ከዓ ይመጽእ ይጽንበሮ ማለት እዩ። እዚ ዝጽንበረሉ ዘሎ ምኽንያት ክንፈልጦ ኣለና። ምኽንያቱ የሱስ ሕጂ ምስ ደቂ ሰባት ሓቢሩ ሓደ ኮይኑ ምሳና ማለት እዩ። ሰብ ኮይኑ፣ ፍጹም ሰብ ኮይኑ ይጥመቕ ኣሎ። ንሱ ዝገበሮ ሓጢኣት የብሉን ዝንስሓሉ። እንታይ ደኣ ኣሉ ንሱ? ምስቲ ሰብ ሕብረት ስለ ዝገብር ዘሎ ኣማኑኤል ኣምላኽ ምሳና ማለት እዩ። ስለዚ ይሓብር ኣሎ ማለት እዩ። ክሓብር ከሎ ከዓ እቲ ዝገብሮ እንደሎ ከዓ ንሱ ናቱ ስራሕ ኣለዎ። ንሱ መሲሕን መድሓንን ክኸውን ስለ ዘለዎ ነዚ ኩሉ እቲ ጽሑፍ ምእንቲ ክፍጸም፣ እቲ ተባህለ ንክፍጸም፣ እቲ ንክገብሮ ኢሉ ዝመጸ ንክፍጽሞ ኢሉ መጺኡ ነቲ ኣገልግሎቱ ንክጅምር ኢሉ ይጥመቕ ማለት። ስለዚ ጥምቀት ናይ የሱስ ክርስቶስ ነቲ ዝተዋህቦ ዕማም ንክፍጽም፣ ነብሱ ናብኡ ንክውፍን፣ እሱ ከዓ ክርስቶስን መድሓን፣ ክርስቶስ ማለት ቅቡእ ማለት እዩ። ክቕባእን ናይ ምድሓን መስርሕ ወይ ናይ ምድሓን ኣገልግሎቱ ንክጅምሮ እዩ ነይሩ ማለት እዩ። ስለዚ ምኽንያቱ ኣብኡ ኣብ ማቴዎስ 3 ካብ ጥቕሲ 10 ክሳብ 17 ድሓር ተንብቦ ትኽእሉ፣ ሽዑ የሱስ ብዮሃንስ ክጥመቕ መጸ። ዮሃንስ ኣቐዲሙ የጠምቕ ነይሩ። የሱስ ከኣ ናብኡ ምንታይ መጺኡ? ክጥመቕ መጺኡ። ካበይ ከመጺኡ? ካብ ገሊላ ናብ ዮርዳኖስ መጸ። ስለዚ ኣብቲ ሩባ ዮርዳኖስ መጺኡ ማለት እዩ ጎይታ ባዕሉ። ዮሃንስ ሽዑ ኣሎ እቲ ዝርዝር፣ ኣነስ ከመይ ገይረ ጠመቕካ? ኣነ ብኣኻ ክጥመቕ ይግብኣኒ ማለት እዩ። መድልየኒ ንስኻ ዶ ናባይ ትመጽእ ገለ ይብሎ ማለት እዩ። ሕጂ የሱስ ኩሉ ጽድቂ ክፍጸም ይግብኣና ኢልዎ። ሕደግ ይኹን ኢልዎ ማለት እዩ። ስለዚ ምስ ፈቐደሉ ኣብዚ እዩ ዘለኹ ሕጂ ጥቕሲ 16 ምስ ተጠምቀ ብኡ ብኡ ካብ ማይ ወፀ፣ እንሆ ኸዓ ሰማያት ተኸፍተ፣ መንፈስ ኣምላኽ ድማ ከም ርግቢ ወሪዱ ኣብ ርእሱ ክቕመጥ ረኣየ። ስለዚ ሕጂ እቲ ቅብኣት ናይ የሱስ ክርስቶስ ኣብዚ ይጅምር ዘሎ ማለት እዩ። ነቲ ኣገልግሎቱ ክፍለ፣ ነቲ ስራሕ ንኽምደብ ወዲኡ ሕጂ እግዚኣብሔር ከዓ ሰሚርዎ ማለት እዩ። ሰዓቱ ኣኺሉ ማለት ሕጂ ሰዓቱ ኣኺሉ ንኽጅምር ኣገልግሎቱ ማለት እዩ። እቲ እግዚኣብሔር ዝሃቦ ስራሕ፣ ኣብ እግዚኣብሔር ኣብ ዝሃቦ ስራሕ ንኽገብር ንኽጅምር ተጠሚቑ ማለት እዩ፣ ተቐቢኡ ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ እዚ ምስ ገበረ ሕጂ እቲ ቅብኣት ንሕና ኩሉ ግዜ ይርዳእና። ኣብዚ እንታይ ብለና ሲ እቲ መንፈስ ከዓ ሲ ከም ዝመርሖ ናበይ ንኽፍተን፣ ናበይ ናብ በረኻ፣ ናበይ መን ንኽገጥም፣ ንሰይጣን ንኽገጥም፣ ኣብኡ ከዓ ክስዕሮ ማለት እዩ። ኣብኡ ክዕወተሉ እዩ። ኣብኡ እዩ ዘሎ። ሕጂ ክርዳእና ዘሎ መንፈስ ፀዊዑ እዩ ንሰይጣን ዝገጥም ዘሎ። እንታይ ብለና ኣብዚ ካብ ካልእ ግዜ ተንብቦ ትኽእሉ ኢኹም። ኣነ እቲ መፅሓፍ እቲ ፅሑፍ ክነግረኩም ኣበይ ከም ምዃኑ። ዝኾነ ኮይኑ ግን እንታይ ብለና ሽዑ መንፈስ ንየሱስ ብዲያብሎስ ክፍተን ናብ በረኻ ኣውፅኦ ይብለና። ሕጂ ወዲ ኣምላኽ እዩ ንሱ ኣብቲ ናይ ኣብ መንነቱ ፈተና ይመጾ ማለት እዩ። ስለዚ እዚ እምኒ እዚ እንጌራ ለውጡ፣ ንሳ ወዲ ኣምላኽ ትኾንካ ይበሃል ማለት እዩ። ሓደ እሱ ከዓ ሰብ ካብ ኣፍ ኣምላኽ ዝወፅእ ኩሉ ቃል እንጌር ብእንጌራ፣ ኩሉ ቃል እምበር ብእንጌራ ጥራይ ኣይነብርን እዩ። ሕጂ ካብ ኣፍ ኣምላኽ ብዝወፅእ ቃል እዩ ንሰብ ዘንብሮ ማለት እዩ። ምኽንያቱ ኣብዚ ሰይጣን እንታይ ደልዩ? እቲ ወዲ ኣምላኽ ምዃኑ ሲ ዝኾነ ነገር ክገብር። የሱስ ግን ካብ ርእሱ ከም ዘይገብር ድሓር መፅአ ክንዛረብ ብዛዕባኡ ብፍቓድ ኣምላኽ ከም ዝገብር ዝገብሮ ነበረ። ስለዚ ንሕና እውን ንገዛእ ርእስናስ ብንሪኦ ዘይኮናስ በቲ ዝፈጠረና ኣምላኽ ክንነብር ከም ዘለና ኢና ንምሃር ካብዚ። ምኽንያቱ ንሱ ወዲ ኣምላኽ እንተኾይንካስ እዚ እማን እንጌራ ክኸውን በል ኢልዎ ነይሩ። ንሕና ግን ኣምላኽ እንታይ ይደልየና? ንዓና ኣብዚ የሱስ ከም ዝመሃረና ኣብቲ ናይ ዝርብ የሱስ ምስ ሰይጣን ካብ እንመሃረሉ ነገር እንተ ደኣ ኣልዩ ኮይኑ ንሱ ከዓ ካብ ኣምላኽ ኢና ሰሚዕና ንነብር ንሕና። ምኽንያቱ ካብ ኣፍ ኣምላኽ ዝወፅእ ኩሉ ቃል እምበር ብእንጌራ ጥራይ ኣይኮነን ዝነብር እዩ ማለት እዩ። ካልእ ኣብዚ ክንሪኦ ዘለና የሱስ ተጠሚቑ ወፂኡ ተቐቢኡ መንፈስ ከዓ ናብ በረኻ ወሲድዎ ንሰይጣን ክገጥም ኣብኡ ክስዕሮ ኣብኡ ፍቓድ ኣምላኽ ክምህሮ ማለት እዩ። ክብሪ ንኣምላኽ ንየሱስ ጎይታ እዩ። ስለዚ ፍቓድ ኣምላኽ ምፍላጥ ኣዝዩ ወሳኒ እዩ። እንታይ ብለናስ ናብታ ቅድስቲ ከተማ ወሲድዎ እብለና፣ ኣብ ቤት መቕደስ ደው ኣበሎ እብለና ኣሎ። እግርኻ ብእምኒ ከይዕንቀፍ በዳም ከልዕሉኻ ንመላእኽቱ ምእንታኻ ይእዝዝ ኢልዎ። ስለዚ ኣብዚ ክንሪኦ ዘለና ወዲ ኣምላኽ እንተኾይንካ ኸዓ ይብሎ መለሹ ነቲ ሓቲ ገጽካ ጽደፈ። ስለዚ ኣነ ናይ ኣምላኽ እየ ኢሉ የሱስ ወዲ ኣምላኽ እየ ኢሉ ሲ ክጸድፍ ደልይዎ። ምኽንያቱ እግዚኣብሔር ሲ ከም ስለ ዝብል ዘሎ ኢሉ ሕጂ። ስለዚ እቲ ጉዳይ ሕጂ እውን ኣብዚ እግዚኣብሔር እንታይ እዩ ንዓና ንየሱስ ውሕስን ዝነገሮ ኣብ መንገዲ ዝትከለሉ ኩሉ ተጻብኦታት ኩሉ ዘሎ እግዚኣብሔር ከም ዝሕልዎ መልኣኽ ኣምላኽ ኣብ ዙርያቶም ዝፈርዎ ይሰፍር የናግፎም ከዓ ይብለና። ሕጂ ከዓ የሱስ ከዓ ነዚ ነገር ስለ ዝፈልጥ ሰይጣን ከዓ እንታይ ገብራ ነቲ ሓለዋ ናይ ኣምላኽ ካብ ክፉእ እስኻ ንኣምላኽ ንኽትፍትን ገይሩ ጠባቢኡ ንጎይታ ይዛረበሉ። ጎይታ ከዓ ምኽንያቱ እንድሕር ርኢናዮ ሲ ብእምኒ ከይትዕንቀፍ ክትጸድፍ ከለኻ ኣይኮነን ኢልዎ። ብእምኒ ከይትዕንቀፍ ኣብ ቅድሜኻ እምኒ ኣልዩ እስኻ እቲ እምኒ ንዓኻ ይዕንቅፈካ እዩ ዝብል ኣሎ። ንስኻ ከይፈለጥካ ክትከይድ ከለኻ ንሶም እንታይ ይገብሩ ኢሉ? በእዳዎም ከልዕሉኻ ኢሉ። ስለዚ ኣምላኽ ሓፍ የብለካ ካብቲ ቅድሜኻ ዘሎ ንስኻ ከይረኣኻዮ ዝጸናሕካ ዘይረኣኻዮ ከምኡ እዩ ዘሎ ቃል ኣምላኽ ከምኡ እዩ ዝብለና ዘሎ እዚ ሕጂ። እሱ ግን ንኻልእ ተርጒምዎ ሕጂ ጽደፍ ይብሎ ኣሎ። የሱስ ብኸምኡ እዩ ንእግዚኣብሔር ኣምላኽካ ኣይትፈታትኖ ዝበሎ። ክብሪ ንኣምላኽ ይኹን፣ የሱስ ጎይታ እዩ። እቲ ቅብኣት እምበኣር ነቲ ሓቂ ነቲ ፍቓድ ኣምላኽ ፈሊጥካ ብፍቓድ ኣምላኽ ክትመላለስ ከዓ ይገብረካ እዩ ማለት እዩ። ነቲ ሰይጣን ከዓ ገጢምካ ትስዕሮ ማለት። ክብሪ ንኣምላኽ ንየሱስ ጎይታ እዩ። በቲ ናባኻ ዝመፅእ ዘሎ ፍላፃታት ንስኻ ነቲ ሓቂ ሒዝካ ትገጥሞ ማለት። ብመንፈስ ዝገለፀልካ ፍቓድ ኣምላኽ ጥቕሲ ዘይኮነ፣ ነቲ ፍቓድ ኣምላኽ መርሚርካ ብመንፈስ ፈሊጥካ ክትዛረቦ ከለኻ ኣብ ህይወትካ ብኡ ክትነብር ከለኻ፣ ኣብኡ ተወኪልካ ክትነብር ከለኻ የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ እዚ ክንፈልጦ ኣለና ማለት እዩ። ካልእ ከዓ እንታይ ገይርዎ ከዓ ድሕሪኡ ከዓ እንታይ ኢልዎ? ካልእ ከዓ ሲ ፍግም ኢልካ ክሰግደለይ ኢልዎ ማለት ሲ መንግስታት ኩላ ዓለም ክብረተን ኣርኣዮ እሞ ይብለና። ሕጂ ንምንታይ ዛረብ ዘለኹ? ኣብቲ ካልኣይ ነጥቢ ምፅእ ዘሎ ሕጂ ምስ ተቐብአ የሱስ፣ ምስ ተጠምቀ የሱስ፣ ምስ ወፀ መንፈስ ናብ በረኻ ወፂዎ ብሰይጣን ክፍተን ከመይ ገይሩ ዛረብ ከም ዘሎ ርኢና። ስለዚ መንፈስ ምልላስ ተቐቢእካ ምኻድ ኣለዎ እቲ ውፅኢቱ ንሱ። ክብሪ ንኣምላኽ ንየሱስ ጎይታ እዩ። የሱስ ክርስቶስ ክውለድ ከሎ መንፈሳዊ ውሽጡ ነይሩ። ብሕጂ ከዓ መንፈስ ኣብ ልዕሊኡ ይኸውን ንርኢ ኣለና። ይቐብኦ ማለት እዩ፣ ይፈልዮ፣ ነቲ ኣቦኡ ዘዳለወሉ ኣገልግሎት ክገብር ማለት እዩ። ክብሪ ንኣምላኽ ንየሱስ ጎይታ እዩ። እንታይ ኢልዎ? ክህበካ ኢልዎ፣ ክፍግም ኢልካ እንተሰገድካለይ ነዚ መንግስታት ኩላ ዓለም። ንሱ ግን ክውለድ ከሎ ዝፋን ኣብ ናይ ኣቦኡ ዳዊት ክርከብ ክሕዝ ኢሉ እዩ ተወሊዱ። ስለዚ ናይ ገዛ ርእሱ መንግስቲ ኣለዎ። ስለዚ ንሕና መንግስቲ ኣምላኽ ኣላትና። እታ መንግስቲ ኣምላኽ ኢና ክንጥምት ዘለና እምበር ነቲ ሰይጣን ዘቕርበልና ኣብ ለጭላጭ ነገራት እቲ ሓቀኛ ዘይኮነ መንግስቲ ዘይኮነ፣ እቲ ሓቀኛ መንግስቲ ናይ ኣምላኽ ኢና ክንጥምት ዘለና። ኣብዚ ኸ የሱስ ብኸምኡ ነፂግዎ ማለት እዩ። ፍግም ኢልካ እንተሰገድካለይ ኢልዎ። ሕጂ እምበኣር እቲ ርእስቲ እምበኣር ካብቲ ኣምላኽ ዘለዎ ተኩር፣ ኣብ መንግስቲ ኣምላኽ ክንጥምት፣ ኣብታ መንግስቲ ናቱ፣ ኣብቲ ኣቦኡ ዘዳለወሉ፣ ኣቦኡ ዝሃቦ መንግስቲ፣ ንሱ ከዓ መሊሹ ከዓ ኣብኡ ከእትወና፣ ኣብታ መንግስቲ ናቱ ከእትወና፣ ኣብዚ ክንዲ ዘተኩር፣ ኣብ ኣገልግሎቱ፣ ኣብቲ ስራሕ፣ ኣብቲ መፃውዒቱ፣ ኣብቲ መደቡ ክንዲ ዘተኩር፣ ብኻልእ ነገራት ክሕዞ፣ ካብቲ ሓቀኛ መስመሩ ከውፅኦ ኢሉ እዩ ዝፍትኖ ዘሎ። የሱስ ከዓ እንታይ ኢልዎ? ክብሪ ንስሙ ይኹን። ሽዑ የሱስ ንእግዚኣብሔር ኣምላኽካ ስገድ፣ ንኡ በይኑ ድማ ተገዛእ፣ ጽሑፍ ኣሎ እሞ ኪድ ርሓቕ ሰይጣን በሎ። የሱስ ጎይታ እዩ፣ ክብሪ ንኣምላኽ ይኹን። ስለዚ እዚ ነይሩ ዘጋጠሞ። እዚ ከምዚ ምስ ወደአ ምስኡ ከም ዝሓደጎ ይነግረና ሰይጣን። ሽዑ መላእክቲ መፂኦም ከዓ ከም ዘገልግሎ ይርእየና፣ ይነግረና ስዒቡ ነፃ። እዚ ኣብ ማቴዎስ 4 ካብ 1 ክሳብ 11 ኣሎ ማለት እዩ። እቲ ቅብኣት እምበኣር ተቐብኦ ከዓ እምበኣር እቲ መንፈስ ቅዱስ ኣብ ልዕሊኡ ምስ መፅእ እሱ ዝገብሮ ስራሕ ከዓ እምበኣር ሕጂ ንሰይጣን ከምዚ ገይሩ ገጢምዎ ምስ ህዝቢ ኸ ከመይ እንታይ ከኽእሎ፣ እንታይ ከብቅዖ፣ እንታይ ንክገብር እዩ ከብቅዖ ማለት እዩ። ጠብለና ማለት ብዛዕባ የሱስ በዓል ናዝሬት ኣምላኽ ብመንፈስ ቅዱስን ብሓይልን ከም ዝቐብኦ። ስለዚ ኣምላኽ ምንታይ ቀቢዎ ንየሱስ? ብመንፈስ ቅዱስን ብሓይልን ከም ዝቐብኦ። ንምንታይ ንገብር? ኣምላኽ ምስኡ ስለ ዝኾነ እናዘረ ጽቡቕ ከም ዝገበረ፣ ነቶም ሰይጣን ዝኣሰሮም ኩሎም ከዓ ከም ዘሕወየ ንስኻትኩም ትፈልጡ ኢኹም። ሃሌሉያ፣ ክብሪ ንኣምላኽ ይኹን። ስለዚ እቲ ናቱ ምቕባእ እምበኣር ሓደ ነቲ ዝተመደበሉ ኣገልግሎት ንኽፍጽም ንኽፍለ፣ ካልእ ከዓ ንሰይጣን ፍቓድ ኣምላኽ ከፍልጦ፣ ብፍቓድ ኣምላኽ ክመላለስ፣ ድሕሪኡ ከዓ ንሰብ ህያውነት ኣምላኽ ከርኢ፣ ንሰብ ጽቡቕ ክገብር፣ ክብሪ ንስሙ ይኹን። ነቶም ተኣሲሮም ነበሩ ክፈትሖም፣ ነቶም ሰይጣን ዝኣሰሮም ኩሎም ከዓ ከም ዘሕውዮ ይብለና ኣሎ። የሱስ ጎይታ እዩ፣ ክብሪ ንኣምላኽ ይኹን። ስለዚ እዚ ኣለና ክንፈልጦ ዘለና ማለት እዩ። ካልእ ኣብዚ ኣብዛ መርዓ ቃና ዘገሊላ ሕጂ ክመጽእ ከንብባ እሞ፣ ምኽንያቱ ኣብዚ የሱስ ሲ፣ ሰብ ኮይኑ ኣብ ማሕበራዊ ህይወት ከዓ ክሳተፍ ጀሚሩ ማለት እዩ። ፍጹም ሰብ ምስ ኮነ ኣብ ማሕበራዊ ህይወት ክሳተፍ ናይ ሰባት ጀሚሩ ማለት እዩ። ሕጂ ሃይማኖት ከም ዘየለ ንርኢ። ሕጂ ብዛዕባ ሃይማኖት ኣይኮነን እምበኣር የሱስ ህይወት ይህብ መጺኡ። ኣብቲ ህይወት ናይ ሰብ ከዓ፣ ኣብ ህይወት ናይ ሰብ ኣትዩ ከዓ ለውጢ ዝገብር እዩ። ክብሪ ንስሙ ይኹን። ሃይማኖት ኣይኮነን ወሲኹ፣ ሃይማኖት ኣይኮነን ለጢፉሎም። ምኽንያቱ እዚ ማሕበራዊ ህይወት እዩ። መርዓ እዩ እዚ። ኣብቲ ሕብረተሰብ ዘሎ ፍጻሜታት፣ ንጥፈታት እዩ ዝሳተፍ ዘሎ። ስለዚ ኣምላኽ ሰብ ኮይኑ ክመላለስ ከሎ ዝገብሮ፣ ስለዚ ሓሳብ ናይ ኣምላኽ፣ ምኽሪ ናይ ኣምላኽ፣ መደብ ናይ ኣምላኽ ኣብቲ ማሕበራዊ ህይወትና እንታይ ምዃኑ ከዓ ካብዚ ክንመሃር ንኽእል ኢና። ካብ መርዓ ቃና ዘገሊላ ክንመሃር ንኽእል ኢና። ኣብዚ ሕጂ ቤተሰብ ኣለዎ፣ ኣዲኡ ማርያም ኣላ ወዘተ። ሓደ ነገር ግን ኣጋጢሙ ኣሎ፣ ኣብዚ ጌጋ ኣጋጢሙ ኣሎ። እቲ ጌጋ ከዓ ሽግር ይፈጢሩ ማለት እዩ። ክንሪኦ ነታ ጌጋ እንታይ ምዃና። ስለዚ ኣብ ማእከል ህዝቢ ከዓ ሽግር ጌጋ ብሰንኪ ዘጋጠመ ጌጋ ዝመጽእ ሳዕቤኑ ሕፍረት ከስዕብ ከሎ ክንሪኦ ኢና ማለት እዩ። ስለዚ እዚ መርዓይ እዚ ኣብ ቃና ማለት እዩ፣ ኣብ ቃና መርዓ ኣሎ። እዚ መርዓ እዚ ኸዓ፣ እዚ መርዓ እዚ ኸዓ ክንሪኦ ኢና፣ ኣብኡ የሱስ ከም ተዓደመ ወይ ከም ዝመጸ ምስ ደቂ መዛሙርቱ ማለት እዩ። ኣብ ናይ ገሊላ እቲ መርዓ የሱስ ከዓ ዕዱም ኮይኑ መጺኡ፣ ኣብኡ ከዓ ኣዲኡ ማርያም ኣላ ማለት እዩ። ክብሪ ንኣምላኽ ይኹን። ስለዚ እንታይ ብለና ኣሎ? ካብ ሓደ ትሪእዎ ትኾኑ ድሓር ማለት እዩ። ዮሃንስ ምዕራፍ 2 ካብ ጥቕሲ 1 ክሳብ 11 እዩ። ኣነ ሕለፍ ሕልፍ ኢለ እቲ ነዚ ትምህርቲ ብዝምልከት ኣገዳሲ ዝኾነ ጥቕስታት ክዛረብ ማለት እዩ። ኣብታ ሳልሰይቲ መዓልቲ ከዓ ኣብ ቃና ናይ ገሊላ መርዓ ኮነ፣ ኣደ የሱስ እውን ኣብኡ ነበር። ስለዚ ማርያም ኣደ የሱስ ኣብኡ ነይራ ማለት እዩ። ቤተሰብ እያ ማለት እዩ፣ ወይ ዘመድ እያ ማለት እዩ መርዓት እዩ። ብዛዕባ እዞም መርዓትን መርዓውን ወይ ስድራ ቤት ናይቲ መርዓዊ ወይ ናይታ መርዓት መጽሓፍ ቅዱስ ብዙሕ ኣይነግረናን እዩ። ስለዚ ክንሪኦ ዘለና የሱስ ሲ ተፈላጢ ኾንካ ገለ ኾንካ ኣይኮነን። ሰብ ስለ ዝኾንካ የሱስ ብዛዕባኻ የገድሶ እዩ። ንስኻ ተገድሶኻ ንፍለጥ። እዚ ብዛዕባ ናይቶም መርዓዊ፣ ናይቶም ስድራ ቤት መርዓዊ መርዓትን ወይ ድማ ስድራ ቤት መርዑት ኮነ ወላ እቶም መርዑት ብዛዕባኦም ኣስማቶም ሓረጎም ከምዚን ከምዚኦም ከም ዝወለዱ እዮም ኢሉ ኣይነግረናን እዩ። ዘድሊ ንዓኻ፣ ዘድሊ ንዓኺ የሱስ እዩ ማለት እዩ። ስለዚ የሱስ ኣብቲ ማሕበራዊ ህይወትካ፣ ኣብቲ መዓልታዊ ህይወትካ ሲ ጉዳይ ኣለዎ። ስለዚ ንሱ ከዓ ብሕያውነት ይጥምተካ። ሕያውነት ኣምላኽ ኣብ ጌጋታትና እዩ ዝብል ርእሲ ናይ ሎሚ መዓልቲ ማለት እዩ። ስለዚ የሱስ ምስ ደቂ መዛሙርቱ ድማ ናብቲ መርዓ ተዓደመ። የሱስ ምስ ደቂ መዛሙርቱ ናብቲ መርዓ ተዓደመ። ኣዲኡ ካብኡ ኣላ ማለት እዩ። ወይኒ ምስ ተወደአ ኣደ የሱስ ወይኒ እምበር የብሎምን በለቶ። የሱስ ድማ ከምቲ ዓንተ ዝበልኮ፣ "ኣቲ ሰበይቲ ምሳኺ እንታይ ኣለኒ? ግዜ ገና ኣይበጽሐን" በላ። ኣዲኡ ከዓ ነቶም ተዓጠቕቲ ንሱ ዝብለኩም ኩሉ፣ ግበሩ፣ ኢላቶም ማለት እዩ። ስለዚ ሓደ ክንፈልጦ ዘለና ኣምላኽ ኣብቲ ሓጎስና፣ ኣብቲ ጓሂና፣ ኣብ ኩሉ ከም ዝርከብ ክንፈልጥ ንደሊ። ሕጂ እዚ መርዓ እምበኣር ዓቢ ነገር እዩ። ኣብ ሕብረተሰብና ንገዛእ ርእሱ፣ ንኣብነት ኣብ ኤርትራ ሲ ዋላ ኣብ ካልእ ባህልታት ናይ ሃገራት እውን መርዓ ኣዝዩ ዓቢ ፍጻሜ እዩ ማለት እዩ። ስለዚ ኣብዚ ፍጻሜ እዚ ከዓ ብዙሓት ሰባት ይሳተፉ ማለት እዩ። ሓጎስ ኣሎ ማለት እዩ። መርዓትን መርዓውን ኣሎ፣ ስድራ መርዑት ኣሎ፣ እንዳ ጓል እንዳ ወዲ ዝበሃል ኣሎ። ንኣብነት ኣብ ናይ ትግርኛ ሕጂ ብዙሕ ኣሎ ከምኡታት። ስለዚ ንሶም ብዙሕ እዮም ዝዳለውሉ፣ ብዙሕ ነገራት ይፍጸም እዩ ብኡ፣ ብዙሕ ወጻኢታት ይግበረሉ እዩ፣ ሓሳብ ይፈስስ እዩ ብኡ፣ መደብ ይወጽእ እዩ፣ ነዊሕ ዝጸንሕ እውን ሕጂ። ስለዚ እዚ ቀሊል ኣይኮነን ማለት እዩ። እዚ ክንፈልጦ ኣለና። ስለዚ ኣብዚ ህይወት እዚ ጎይታ መጺኡ ከም ፓርቲ ንበሎ፣ ኣብዚ ፓርቲ ንሶም ዝሕጎስሉ ዝድሰትሉ ንሱ ተጸዊዑ መጺኡ ኣሎ። ሕጂ ተጸዊዑ መጺኡ፣ ከም ቤተሰብ መጺኡ ተዓዲሙ ኣሎ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ኣብቲ ህይወቶም ህላወ ናይ ኣምላኽ ክንሪኦ ኢና ሕጂ። ሃይማኖት ዘይኮነ ክምህሮም መጺኡ ሕጂ ሕያውነት ናይ ኣምላኽ ክርእይዎ እዮም ኣብቲ ቦታ እቲ ማለት እዩ። የሱስ ጎይታ እዩ፣ ክብሪ ንኣምላኽ ይኹን። ካልእ ኣብዚ፣ እንታይ ይብል? የሱስ ድማ "ኣቲ ሰበይቲ ምሳኺ እንታይ ኣለኒ?" እዚኣ ሕጂ ኩሉ ግዜ ክልተ ነገራት ኣለዉ። መብዛሕትኡ ሰብ ሕጂ፣ ንኣብነት ኣብ ገሊኦም ፕሮቴስታንት ብዘይ ርድኢት ብዛዕባ ማርያም ዘይከውን ድሕር፣ ንስኻ ተዋህዶ ኾንካ ወይ ካቶሊክ ኮንካ ብዛዕባ ማርያም ዘይከውን ድሕር ሰሚዕካ ኾንካ ብዙሕ ተዘሊፋ ትብል ኮንካ ሓደ ነገር ኣሎ። ማርያም እዝን እዝን እዝን፣ ማርያም እዝን እዝን ኢልና ሎማዓንቲ ክዛረብ ብዛዕባኡ ማለት እዩ። ክንፈልጦ ዘለና ኣዝዩ ኣገዳሲ ኣሎ። ቦታ ኣለዋ ማርያም፣ ቦታ እንታይ ይመስል? ኣበይ ከ ደረት ኣሎ? እቲ ደረት ከ እንታይ እዩ? ክንሪኦ ኢና ማለት ሎማዓንቲ። ክብሪ ንኣምላኽ፣ የሱስ ጎይታ እዩ። ስለዚ ጎይታ ግን እንታይ ኢልዋ? "ኣቲ ሰበይቲ ምሳኺ እንታይ ኣለኒ? ግዜ ገና ኣይበጽሐን" በላ ብለና። ስለዚ ንምንታይ ከምኡ ብሎ? ኣዲኡ እንድያ ደኣ እሞ ሕጂ። ኣዲኡ እንድያ። እወ፣ እቲ ጉዳይ፣ ኣብ ምምእዛዝ፣ ፍልልይ ከም ዘሎ ሕጂ ንሪኦ። ኣብ ምምእዛዝ ሲ ፍልልይ ከም ዘሎ ክንርኢ ኢና። እቲ ፍልልይ ከዓ ስለምንታይ እዩ ክንርኢ ኢና። እዚ ክበርሃና እንድሕር ክኢሉ፣ እዚ ካልእ ቅድም ግን ብዛዕባ ማርያም ቅድም ኣቐዲምና ክንዛረብ። ማርያም እንታይ ምዃና፣ እንታይ ቦታ ኣለዋ ኣምላኽ፣ ኣምላኽ ከ ከመይ ይሪኣ ክንርኢ ኢና ማለት። ክብሪ ንኣምላኽ ንየሱስ ጎይታ እዩ። ስለዚ ንኣብነት እንታይ ብለና? ሳልሰይቲ ወርሒ ገብርኤል መልኣኽ ናብ ናዝሬት ትበሃል ዓዲ ገሊላ፣ እታ ዓዲ ኣብ ገሊላ ማለት እዩ፣ ናብ ሓንቲ ድንግል ካብ ኣምላኽ ተላእከ። መልኣኽ እግዚኣብሔር ገብርኤል ናብ ሓንቲ ድንግል ኣብ ገሊላ ተላኢኹ መጺኡ። ንሳ ዮሴፍ ዝበሃል ሰብኣይ ካብ ቤት ዳዊት እተሓጽየት፣ ሕጽይቲ እያ ነይራ ማለት እዩ። ካበይ እቲ ዮሴፍ ከዓ? ካብ ቤት ዳዊት። ስም እታ ድንግል እቲኣ ከዓ ማርያም እዩ። ስለዚ ተዋህዶ እንድሕር ኮንካ፣ ሰምዓ ኣለኻ ኮንካ፣ ብዛዕባ ማርያም ክዛረብ ኣለኹ ሕጂ። ስም እታ ድንግል እቲኣ ከዓ ማርያም። ንመን ተሓጽያ ነይራ? ንዮሴፍ ተሓጽያ ነይራ። ንዮሴፍ ከዓ ካበይ እዩ? ካብ ቤት ዳዊት ማለት እዩ። እቲ መልኣኽ ናብኣ ኣትዩ፣ ኣቲ ምልእቲ ጸጋ፣ ሕጂ ነግረካ፣ ነግረኪ፣ ማርያም ምልእቲ ጸጋ እያ። ምሉእ ጸጋ ኣለዋ። ምሉእ ንሳ ዘይትበቕዖ ማለት እግዚኣብሔር ከምኡ ገይሩ። ምልእቲ ጸጋ ማለት፣ ጸጋ ማለት ንስኻ ዘይጸዓርካሉ፣ ንስኻ ዘይሰራሕካሉ ዝወሃበካ ህያብ ማለት እዩ። እግዚኣብሔር ምሳኺ እዩ እሞ ባህ ይበልኪ። እቲ ዕላማ እምበኣር ህላወ ናይ ኣምላኽ ምርኣያ ንዓ፣ ምርካባ ንዓ እዩ። በዚ ክትሕጎስ። ንዓ ህላወ ናይ ኣምላኽ ክትረክብ ከላ ሓጎስ ከም ዝኾነ። ካብ ኣንስቲ ብርኽቲ ኢኺ። ስለዚ እዚ ነገር እዚ ዝበጽሓኪ ዘሎስ ብርኽቲ ኢኺ ኢልዋ። እዚ ነገር እዚ ስለ ዝረኸብኪ ካብ ኣምላኽ ብርኽቲ ኢኺ ይብላ ኣሎ። እዚ ሕጂ ሓቂ እዩ። ስለዚ ንሳ እዚ ነገር ትቕበል ኣላ። ስለዚ ኣብ ብዙሓት እውን ማርያም ተቐባሊት ማለት እዩ። ከምዚ ካሪየር ተሰካሚት ናይቲ ክብሪ፣ ናይ ኣምላኽ ክብሪ ትቕበል ኣላ ንሳ ማለት እዩ። ማለት እቲ ክብሪ ትብሎ ዝበሃል ዘሎ ከዓ ንሱ የሱስ እዩ ማለት እዩ። እዚ የሱስ እዚኣ ንሳ ትቕበሎ ዘላ። እቲ ህያብሲ ትቕበል ኣላ ኢዳ ማለት እዩ። ስለዚ ንስኻ ክቡር ህያብ ክትወሃብ ከለኻ ንዓኻ እውን ዓቢ ነገር ይጠቕመካ። ንዓኻ ተቐባሊ እቲ ህያብ ሒዝካዮ ኣለኻ ማለት እዩ። የሱስ ጎይታ እዩ። ስለዚ ኣብዚ ካብ ኣንስቲ ብርኽቲ ኢኺ ይበላ። ካብ ካልኦት ኣይኮነን ተወሊዱ ማለት እዩ። ጎይታ ካብኣ ንሳ ኣብ ማህፀና ኣትዩ ማለት እዩ። የሱስ ጎይታ እዩ። ኣምላኽ እዚ ህያብ፣ እዚ ክቡር እዚ እሳ ክትሕዞ ወሲኑ ልኢኹ መልኣኹ። ስለዚ እቲ ጸጋ እምበኣር፣ እቲ ምልእቲ ጸጋ ዝበሃል እምበኣር እቲ ናይ ኣምላኽ ኣብኣ ክኸውን ንሳ ክትሕዞ ክሳብ ዝውለድ ማለት እዩ። ኣብቲ ቤቶምሲ ኣምላኽ ክመጽእ ከሎ ማለት እዩ። እሶም ሰብ ጻዕሪ ይኮነን፣ እሶም ገለ ዝገበሩ ይኮነን፣ እሶም ፍሉያት ኮይኖም ስለዝኾኑ ይኮነን። ጸጋ እዩ፣ ምልእቲ ጸጋ ይብል ኣሎ። እዚ እምበኣር ሕጂ ክንሪኦ ዘለና ብዛዕባ ማርያም፣ እዚ ካብ ኮነ ንሳ ምስ ረኣየቶ በቲ ዘረብኡ ሰንበደት። ስለዚ ኣነ ይጽበየ ነይረ እዚ ነገር እዚ። ኣነ ከም ሰብ ዝገበርኩ እንደ ጽቡቕ ሰብ ዝገበርኩ ወይ ግባኣኒ ንዓይ ኣይኮነን። ሰንቢዳ ይብለና ዘሎ። እዚ ከም ዝበለ ሰላምታስ እንታይ ኮን ይኸውን ኢላ እውን ሓሰብ፣ ኣብ ኣእምሮኣ እውን ኣይነበረን። እንታይ እዩ እዚ ነገር እዚ? ሰማይና ምድሪ፣ ሰማይስ ምስ ምድሪ ይራኸብ ኣሎ ማለት እዩ። ህላዋ ናይ ኣምላኽ ኣብ ቤታ ይመጽእ ኣሎ ማለት እዩ። የሱስ ጎይታ እዩ። ክብሪ ንኣምላኽ ይኹን። እቲ መልኣኽ ከኣ በላ፣ ማርያም ኣብ ቅድሚ ኣምላኽ ጸጋ ረኺብኪ ማለት እዩ። እዚ ጸጋ ረኺብኪ ኢኺ እሞ ኣይትፍርሂ። ስለዚ ንምንታይ እዚ ክብል ደልየ? እዚ ንገዛእ ርእሱ ወዲ ክትወልድ ምዃና፣ የሱስ ክሰምየ ምዃና፣ ንሱ ዓቢ ክኸውን እዩ። ሕጂ ንሳ ዘይኮነት ንሱ ዓቢ ክኸውን ይብለና ኣሎ። ሕጂ ወዲ ልዑል እውን ክበሃል፣ ወዲ ማርያም ዘይኮነስ ወዲ ልዑል ክበሃል ይብለና ኣሎ። እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክኸውን እዩ። ስለዚ ንጉስ ክኸውን እዩ ማለት እዩ። ንሳ ዘይኮነት ንግስቲ፣ ንሱ ንጉስ ክኸውን፣ ንንጉስ ግን ትቕበል ኣላ። የሱስ ጎይታ፣ ክብሪ ንኣምላኽ ይኹን። ስለዚ እቲ ናይ ማርያም ትሕትና ክህልወና ጽቡቅ እዩ። ማርያም ማለት ንሳ ከመይ ኢሉ ክኸውን ኢላ ድንግል እያ ነይራ። ኣነ ከምዚ ዝኾንኩ የበለትን፣ ሰንቢዳ፣ ፈሪሃ፣ ደሓር እቲ ትምልሶ ክንርኢ ኢና ኸዓ። ክቡር ነገር ከዓ ተቐቢላ ማለት እዩ። ንኹሉ ዝኸውን ከዓ እዩ ንሱ። ዓብዪ ክኸውን እዩ ኢለና። ወዲ ልዑል እውን ክበሃል እዩ። ድሓር ከዓ እግዚኣብሔር ኣምላኽ ድማ ዝፋን ኣቦኡ ዳዊት ክህቦ እዩ። ስለዚ ዝፋን ክወሃብ እዩ፣ ንጉስ ክኸውን እዩ ማለት እዩ። የሱስ ጎይታ እዩ፣ ክብሪ ኣምላኽ ይኹን። እሱ ቤት ያዕቆብ ንዘለኣለም ክነግስ እዩ። ንዘለኣለም ክነግስ እዩ የሱስ እምበኣር። ስሙ ንዘለኣለም ክጽዋዕ እዩ። ንጉስ ነገስታት እዩ። መንግስቱ ከዓ መወዳእታ የብላ። ስለዚ ንሳ እታ መንግስቲ መወዳእታ ዘይብላ ንእሽተይ ኮይና ኣብኣ መጺኣ፣ ብኣ ወጺኣ ናብ ኩሉ ትኸይድ ኣለዋ። ስለዚ ነዚ ነገር እዚኣ ትቕበል ዘላ ንሳ ማለት እዩ። ንሳ ትገብሮ ነገር የብላን። ተቐባሊት ጥራይ፣ ካሪየር እያ ማለት እዩ። ሃሌሉያ። የሱስ ጎይታ፣ ክብሪ ኣምላኽ ይኹን። ስለዚ ከመይ ኢሉ ክኾነለይ ሰብኣይ ከይፈለጡስ ገለ እናበለት ተዛረብ እያ። መንፈስ ቅዱስ ክወርደልኪ ሓይሊ ልዑል እውን ክወርደኪ ሓይሊ ልዑል እውን ከጽለልኪ እዩ። ስለዚ ኸዓ እቲ ዝውለድ ቅዱስ ወዲ ኣምላኽ ክበሃል እዩ። ወዲ ማርያም ኣይኮነን፣ ወዲ ኣምላኽ። ሕጂ ንምንታይ ክውድኦ እንታይ ይብላ ኣሎ? ንሳ ንገዛእ ርእሳ ገሪምዋ እዩ እዚ። ከመይ ኢሉ ኮይኑ እያ ትብል ዘላ? ድሓር ንዓ መረጋገፂ ከዓ እንሆ ኤልሳቤጥ እታ ዘመድኪ እኳ ንኣምላኽ ዝሰኣኖ ምስ ዓበየት ማለት እዩ፣ ንሳ እውን ጠኒሳ ከም ዘላ ይነገራ ማለት እዩ። ስለዚ ሻድሸይቲ ወርሒ በፂሓ ከም ዘላ ንግር። ሽዑ እዚ ምስ ነገራ ማርያም ከዓ እኔኹ ባርያ እግዚኣብሔር። ስለዚ ባርያ እየ ትብል ኣላ። ኣነ ንእግዚኣብሔር ዘገልግል ባርያ እየ ኣነ ናይ ኣምላኽ። ስለዚ ባርያ ተዋሃብ ተቐባሊ እምበር ንሱ ዘቐብሎ የብሉ፣ ንሱ ዘውርሶ ዝህቦ የብሉን። ስለዚ ኣነ ባርያ እግዚኣብሔር እየ፣ ከምቲ ዘረባኻ ይኹነለይ፣ ክብሪ ንኣምላኽ ንየሱስ እዚ ማለት ከም ፍቓድካ ይኹነለይ፣ ከም ዝበልካ ይኹነለይ። ማርያም እዚኣ ኢላ ከምቲ ኣምላኽ ኣብ ህይወተይ ከምቲ እሱ ጽቡቕ ሓሲቡለይ ዘሎ ይኹነለይ ኢላ ተቐቢላቶ። ስለዚ ነቲ ጽቡቕ ህያብ ናይ ኣምላኽ፣ ነቲ ወዲ ኣምላኽ ኣብኣ ክውለድ፣ ኣብኣ ክመጽእ ከቢድ እኳ እንተኾነ፣ እዚ ማለት ድንግል ስለ ዝኾነት፣ ግን ነቲ ብእምሮ ከቢድ ዝኾነ ግን ብእምነት ተቐቢላቶ በለት። እቲ መልኣኽ ድማ ካብኣ ሓለፈ። የሱስ ጎይታ። ስለዚ ክንፈልጥ ንክእል ኣለና። ንሳ ዝበለት እምበኣር ከመይ ኢሉ ይኸውን ኢላ ፈሪሃ ሰንቢዳ ምልእቲ ጸጋ ተባሂላ፣ ካብ ኣምላኽ ጸጋ ተቐቢልኪ ተባሂላ፣ ብርህቲ ኢኺ ተባሂላ። ምኽንያቱ የሱስ ምርካብካ ተሰካሚ የሱስ፣ ንየሱስ ምውናን ሰብ ብሩኽ እዩ ዝኸውን። የሱስ ጎይታ እዩ። ብሩኽ ኢኻ ትኸውን፣ ብርኽቲ ኢኻ ትኾኒ ንየሱስ እንድሕር ተቐቢልካ ማለት፣ ንየሱስ እንድሕር ረኺብካ ብሩኽ ኢኻ ትኸውን። ንሳ እውን እዚ ነገር እዚኣ ተቐቢላ ንሳ። ስለዚ ከምኡ ይኹነለይ ኢላ፣ ከም ዘረባኻ ይኹነለይ። እዚ እምበኣር ሕጂ ዘድሊ። ስለዚ እዚ ናይ ማርያም ማለት ክንፈልጦ ዘለና። ስለዚ ኣነ ሕጂ ንማርያም ዘኽበረ ኣደ ጎይታ የሱስ ክርስቶስ። ምስ ማርያም ግን ኣነ ናብ ማርያም ዝጽልዮ የብለይን፣ ወይ ማርያም ኣይትልመነለይን እያ፣ ኣይትማለድን እያ ስለይ ማለት እዩ። ኣነ ብቐጥታ እየ ምስ የሱስ ዝራኸብ ማለት እዩ። ክብሪ ንኣምላኽ ንየሱስ ጎይታ እዩ። ስለዚ ንሳ ግን እቲ ምልእቲ ጸጋ፣ ጸጋ ተቐቢላ ካብ ኣምላኽ፣ የሱስ ኣብኣ ክውለድ ኣምላኽ ፈቒዱ ማለት እዩ። ኣቦ ፈቒዱ ማለት እዩ። እቲ ትእምርቲ ከዓ ገይሩ ማለት እዩ። ድንግል ክትጠንስ ትእምርቲ እዩ። ካብ ሰብ ከዓ ኣይኮነን ኮይኑ፣ ካብ ኣምላኽ፣ ወዲ ኣምላኽ እዩ ከዓ ንሱ። የሱስ ጎይታ እዩ። ስለዚ ካልእ ከ እንታይ እዩ? ኣብዚ እውን ኤልሳቤጥ እታ ዘመዳ ከም ዘኽበረታ፣ ምኽንያቱ ማርያም ናብኣ ክትበጽሕ ኢላ መጽያ። እዛ ዓንተይ ዘንበብኮ ወንጌል ሉቃስ ምዕራፍ 1 ካብ ጥቕሲ 26 ክሳብ 28 ማለት ብዛዕባ ናይ መልኣኽ ምምፁ ናብ መልኣኽ ገብርኤል ናብ ማርያም ምምፁ እቲ ብስራት ምስ ነገራ ክትጠንስ ምዃና፣ ወዲ ክትወልድ ምዃና፣ ንጉስ ክኸውን ምዃኑ፣ እዚ ካብ ኣምላኽ ከም ዝኸውን፣ ንሳ እውን ከይትጠራጠር ዝያዳ መረጋገጺ እታ ዘመድኪ ኤልሳቤጥ እውን ጠኒሳ ከም ዘላ ምስ በላ፣ ይኹነለይ፣ ከም ዘረባኻ ይኹነለይ ኢላቶን። ኣነ ባርያ እግዚኣብሔር እየ ኢላ። ሕጂ እዚ ከም በጸናሕኩ ወንጌል ሉቃስ 1 ካብ ጥቕሲ 26 ክሳብ 38 እዩ። እንድሕር ርኢናዮ ድሕሪኡ ቀጺሉ እውን ንምንታይ ዘብርሆ ዘለኹ ኣነ ብዛዕባ ማርያም ኣቲ ሰበይቲ ዝብል ዘሎ ኣብ ስለ ዘሎ ኣብታ መርዓ ቃና ናይ ገሊላ ማለት እዩ። ኣብቲ መርዓ ናይ ቃና ኣቲ ሰበይቲ ይብላ ኣዲኡ ክነሳ ኣዲኡ ምዃና ነግር ኣለኹ። ሕጂ እታ ኣዲኡ ከ እንታይ ማለት ትርጉሙ ይነግር ኣለኹ። ድሕሪኡ ኣብቲ ሰበይቲ ዝብል ከዓ ክንመጽእ ኢና ማለት እዩ። ምኽንያቱ እንታይ ብለና ኣሎ? ናብ ኤልሳቤጥ ከም ዝኸደት ንዝባን ይሁዳ እዩ ነይሩ ማለት እዩ። ዓዲ ደይባ ማለት እዩ። እንዳ ዘካርያስ ዝበሃል ማለት እዩ። ሰላም ኢላታ ዘመዳ ኤልሳቤጥ። ቃል ማርያም ምስ ሰምዐት፣ ድምፂ ናይ ማርያም ምስ ሰምዐት፣ እሳ ኦሬዲ 6 ወርሒ ገይሩ እቲ ህፃን፣ እቲ ህፃን ኣብ ከብዳ ተሰራ። ስለዚ እቲ ዝሓዘቶ፣ እቲ ዝሓዝካዮ የሱስ ሕጂ ንሰባት ንውሽጦም ይትንክፎም እዩ። ስለዚ ንሳ ዝሓዘቶ ነቲ ህፃን ኣብ ከብዳ ዝነበረ ክሰራሰር ገይርዎ። ከምኡ ኢላ ንሳ ሕጂ። እቲ ህፃን ኣብ ከርሳ ተሰራ፣ ንኤልሳቤጥ ድማ መንፈስ ቅዱስ መልኣ ማለት እዩ። ክብሪ ንኣምላኽ ንየሱስ ጎይታ እዩ። ብዓቢ ድምፂ እውን ዓው በለት፣ ዓው ኢላ በለት፣ ንስኺ ካብ ኣንስቲ ብርኽቲ ከምኡ ኢልዎ ኣምላኽ። ኣንቲ ወይቲ መልኣኽ ገብርኤል፣ እሱ ምልኡኽ ናይ ኣምላኽ እንዲ፣ ኣምላኽ ከምኡ ዝብላ ዘሎ። ካብ ኣንስቲ ብርኽቲ ኢኺ ኢልዋ። ንሳ ከዓ ከምኡ ኢላ፣ ካብ ኣንስቲ ብርኽቲ ኢኺ፣ ፍረ ከርስኺ እውን ብሩኽ እዩ። ሃሌሉያ። ካባኺ ድመጽእ ዘሎ ሕጂ ኣምላኽ ኣባኻ ኣቐሚጥዎ ዘሎ ዝውለድ ዘሎ ካብ ኣምላኽ እዩ፣ ንሱ ብሩኽ እዩ። እሱ የሱስ ጎይታ እዩ። ኣደ ጎይታይ ናባይ ክትመጺ ኸ እዚ ካበይ ኮነለይ? ስለዚ እዚ ነገር እዚ ክቡር ሒዝክን ከለኺ ናባይ ምምጻእኪ እያ ትብላ ዘላ። ካበይ ኮነለይ? ንሳ ደይኮነት ፍልይቲ ኮይና እቲ ሒዛቶ ዘሎ ፍሉይ ስለ ዝኾነ ማለት እዩ። እዚ ሕጂ ማርያም ብኸምኡ ትዝከር ሕጂ። ማርያም ዝኸበረት የሱስ ኣብኣ ስለ ዝመጸ እዩ። ንሳ ኣይኮነትን ንየሱስ ኣምጺኣቶ። ኣምላኽ ከምኡ ከምዚ ክዝከር መዲቡ። እሱ ኸኣ እቲ ክቡር ነገር ኣብኣ ኣንቢርዎ፣ መታን እዚ ነገር እዚ ኸኣ ንዓኣ ተኣምር ስለ ዝገብር ዘሎ ኣምላኽ። እቲ ተኣምር ከኣ ድንግል ክትጠንስ ኣይከኣልን። እግዚኣብሔር ኣብቲ እዋን እቲ ንሳ ድንግል እያ። ካብ መንፈስ ቅዱስ እቲ ጥንሲ ኸኣ ዝመጸ። ንሱ ኸኣ ወዲ ኣምላኽ እዩ። ወዲ ልዑል እዩ። የሱስ እዩ ስሙ። ሃሌሉያ፣ ክብሪ ንኣምላኽ ይኹን። ስለዚ ነዚ ክፈልጦ ኣለና። ኣብ ካልእ ግን ክንሕውስውስ የብልናን። ኣብቲ ዘይግባኣ ንማርያም ክንህባ የብልናን። ማርያም እቲ ዝግባእ በቲ ቅዱስ ጽሑፍ ዝብሎ ዘሎ፣ ንሳ ምልእቲ ጸጋ፣ ብርኽቲ፣ ምኽንያቱ ብሩኽ ኣሎ ብኣ፣ ብኡ ትባረኽ ኣላ። ጸጋ እዩ ኸኣ። ንሳ ዝገበረቶ የብላን፣ ዝጸዓረቶ የብላን። ነዚ ነገር እዚ ንኽቡር ነገር ኣብኣ ክመጽእ ኣምላኽ እዩ ፈቒዱ። ስለዚ ብኸምኡ ሕጂ ኣደ ጎይታና የሱስ ክርስቶስ ማለት እዩ። ኣደ ጎይታይ ናባይ ክትመጽእ፣ ኣደ ጎይታይ ማርያም ዘይኮነት፣ እቲ ብኣ ዘለዎ ጎይታኣ እዩ ንኤልሳቤጥ። የሱስ ጎይታ እዩ። ስለዚ ኣብዚ ክንርድኦ ክንክእል ኣለና ማለት እዩ። ስለዚ እቲ ቦታ ናይ ማርያም እንታይ እዩ? ደረት ናይ ማርያም ከኣ ክንፈልጦ ክንክእል ኣለና ማለት እዩ። ማርያም ጥራይ ንጎይታ ኣብኣ ምምጽኡ ጥራይ፣ እዚ ጥንሲ እዚ ካብ ኣምላኽ ስለ ዝኾነ ብመንፈስ ቅዱስ ስለ ዝተጠንሰ ንሳ ተዘኪራ ማለት እዩ። ሕጂ ብርኽቲ ኮይና፣ ተባሪኻ፣ ተሓጒሳ፣ ሓጎስ ረኺባ። ንሳ ግን ባርያ እግዚኣብሔር እያ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ እዚ ክንፈልጥ ኣለና። ወንጌል ሉቃስ 1 ካብ 39 ክሳብ 45 ኣሎ። ካልእ፣ ኣቲ ሰበይቲ ምሳኺ እንታይ ኣለኒ ኢልዋ ማለት እዩ። ሕጂ ሰበይቲ ክብል ከሎ ንዕቀት ኣይኮነን ጎይታ። ኣቲ ሰበይቲ ምሳኺ እንታይ ኣለኒ ኢልዋ። እቲ ሰበይቲ ክብል ከሎ ንዕቀት ኣይኮነን፣ ክቡር እዩ እዚ ነገር እዚ። ንምንታይ ሰበይቲ ኢልዋ ግን ክንርኢ ኢና። ንምንታይ ኣደይ ዘይበላ፣ ንምንታይ ሰበይቲ ኢልዋ ክንርኢ ኢና ሕጂ። መጀመርያ ሰበይቲ ክቡር እዩ። ኣብዚ ምውራድ ኣይኮነን፣ ምትሓት ኣይኮነን፣ እቲ ግቡእ ቦታ እዩ ዝባ ዘሎ። ሰበይቲ ክብል ከሎ መጽሓፍ ቅዱስ እንታይ ይብል? ንኣብነት ዘፍጥረት ክንሪኦ፣ ናብ ዘፍጥረት ክንሪኦ። እግዚኣብሔር ኣምላኽ ድማ ነታ ካብ ሰብኣይ ዝወሰዳ፣ ካበይ ዝወሰዳ? ካብ ሰብኣይ ዝወሰዳ መሰንገለ ሰበይቲ ገይሩ ሰርሓ እሞ ናብቲ ሰብኣይ ኣምጽኣ። ሕጂ ረኣያኻ ስእሊ ናትካ ሰበይቲ ሕጂ ክዕረ ይግብኦ እዩ፣ ሰብኣይ ዝኾንካ። ካበይ? ካባኻ እያ ወፂኣ ይብል ኣሎ። ካባኻ ወፂኣ ክብል ከሎ ኸዓ፣ ጥቕሲ 23 ሽዑ፣ እቲ ሰብኣይ ከኣ እዚኣ ዓጽሚ ካብ ኣዕጽምተይ፣ ዓጽሚ ካብ ኣዕጽምተይ፣ ስጋ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ሰበይቲ ትበሃል በለ። ስለዚ ፍልልይ የለ ማለት እዩ። ካብ ኣዕጽምተይ እያ ኢሉ። ዓጽሚ ካብ ኣዕጽምተይ እያ፣ ስጋ ካብ ስጋ እያ። ስለዚ ማዕረ እያ ማለት እዩ። ዓጽሚ ካብ ኣዕጽምተይ፣ ስጋ ካብ ስጋይ እያ፣ ካብ ሰብኣይ ተወሲዳ እያ እሞ ኣምላኽ ከምኡ ገይሩ ሕጂ። ስለዚ ካብ ካልእ ኣይኮነ ወሲድዋ፣ ካብ ካልእ እንስሳ ኣይኮነ መፂዋ፣ ካብቲ ይኮነ፣ ካብ ሰብኣይ። ስለዚ ምስ ረኣያ ሲ፣ ዋ፣ እዚኣ ምሳይ ማዕረ እያ ኢሉ ሕጂ። ካብ ሰብኣይ ስለ ዝኾነት ሰበይቲ ትበሃል ኢሉ። እንታይ ኢሉ? ዓጽሚ ካብ ኣዕጽምተይ፣ ስጋ ካብ ስጋይ እያ። ስለዚ የናእሳ ኣይኮነን ዘሎ ጎይታ ኣቲ ሰበይቲ ክብላ ከሎ። የሱስ ነንስቲ ከም ዘየናእስ መጽሓፍ ቅዱስ ምሉእ ይነግረና እዩ ኣብ ሓድሽ ኪዳን። ካልእ እውን፣ ብዛዕባ ሰበይቲ ኣዲኡ ክብል ከሎ ክንሪኦ ኢና ሕጂ ጎይታ። እዚ ዘንበብክዎ ዘፍጥረት 2 ካብ 22 ክሳብ 23 እዩ። ካልእ ኣብ ጥቓ መስቀል የሱስ ከኣ ኣዲኡን ሓትንኡን ማርያም ሰይቲ ቀሌዮጳን ማርያም መግደላዊት ደው ኢለን ነበራ። መን ኣዲኡ ነይራ? ሓትንኡ ማርያም ሰይቲ ቀሌዮጳን ማርያም መግደላ። ሰለስተ ማርያም ዝኾነ ኣዲኡ ኢልና፣ ሓትንኡ ኢልና፣ ሕጂ ኸዓ ማርያም መግደላዊትን ደው ኢለን ነበራ ኣብ ጥቓ መስቀል። የሱስ ነዲኡ ነቲ ዘፍቅሮ ወደ መዝሙሩ እውን ኣብ ጥቓኣ ደው ኢሉን ምስ ረኣየ፣ ኣዲኡን ዮሃንስ ማለት እዩ፣ ወደ ፍቅሮ ወደ መዝሙሩን ኣብ ጥቓኣ፣ ጥቓ ማርያም ማለት ደው ኢሉ ምስ ረኣየ፣ ነዲኡ ኣቲ ሰበይቲ እንሆ ወድኺ ይብላ። ሕጂ ኸዓ ደጊሙ፣ ኣቲ ሰበይቲ እንሆ ወድኺ። የሱስ ጎይታ እዩ። ሕጂ ዘይኮነስ ኣቐዲሙ እዩ ነጊርዋ እዩ፣ ካብቲ መርዓ ቃና ዘገሊላ። ኣቲ ሰበይቲ ምሳኺ እንታይ ኣለኒ? ሕጂ ኸዓ መወዳእታ እውን ኣብ መስቀል ኮይኑ ኸዓ ኣቲ ሰበይቲ እንሆ ወድኺ ኢልዋ። ስለዚ ንሱ እምበኣር ካብቲ መርዓ፣ ካብ ቅድሚ መርዓ ምስ ተጠመቐ፣ መንፈስ ቅዱስ ኣብ ልዕሊኡ ምስ መጸ፣ ተፈልዩ ሕጂ ዝገብሮ ካልእ ስራሕ ኣለዎ ማለት እዩ። ሕጂ ክርዳእና ክእል ኣሎ። ስለዚ እዚ ብዛዕባ ሰበይቲ ክብል ጸኒሐ። ካልእ ሓንሳብ እዚኣ፣ ምኽንያቱ እንታይ ክብል ደልየ፣ ብዛዕባ ሰበይትን ኣደን ክንዛረብ ጸኒሕና፣ ዝርዝር እውን ሕጂ ክነግር እየ። መጀመርያ ንሱ ኣብዚ ኣተኣዛኻ ኣብ ምምእዛዙ ማለት ፍልልይ ከም ዘሎ ክንርኢ ኢና። ሕጂ መጀመርያ የሱስ ክርስቶስ ንሱ ኣብ እንዳ ዮሴፍ ማለት እዩ፣ ካብ ማርያም ተወሊዱ ምስ ኣቦኡ ዮሴፍ ምስ ኣሕዋቱ እንዳተቐመጠ እንዳነበረ እንከሎ ማለት እዩ። ንእሽትኡ እንከሎ ክሳብ ወዲ 12 ዓመት ይነግረና። ድሕሪኡ ኣይነግረናን መጽሓፍ ቅዱስ። 12 ዓመት፣ ካብታ 12 ዓመት ዝኾነ ሓንቲ ኣላ ኣብኣ ይነግረና። ድሕሪኡ ኸዓ ዝኾነ ናቱ ብዙሕ የለን፣ መጽሓፍ ቅዱስ ኣይጠቅስን እዩ። 30 ዓመት ምስ ኮነ ድሕሪኡ እዩ፣ ካብታ ጥምቀቱ ጀሚሩ ግን ድሕሪኡ ኩሉ እቲ ህይወቱ ክሳብ ሞቱን ትንሳኤኡ ዝነግረና ማለት እዩ። ስለዚ ጋፕ ኣሎ። እቲ ጋፕ ከዓ እንታይ እዩ? እዚ ኣምላኽ ፍቓዱ ንዕኡ ከም ዝነበረ፣ እዚ እሱ ነብኡ እዘዝ ከም ዝነበረ ክንሪኦ ኢና ሕጂ። እንታይ ብለና ሲ፣ እቶም ወለዱ ንበዓል ፋሲጋ በብዓመት ናብ ኢየሩሳሌም ይኸዱ ነበሩ። ዮሴፍን ማርያም ማለት እዩ። በብዓመት ፋሲጋ የብዕሉ እዮም እስራኤላውያን። ናበይ ይኸዱ ነይሮም? ናብ ኢየሩሳሌም ይኸዱ ነበሩ። ንሱ ወዲ 12 ዓመት ምስ ኮነ ኸዓ ከምቲ ስርዓት በዓል ናብ ኢየሩሳሌም ደየበ። ከምቲ ዝግበር ዓመት ዓመት ናብ ኢየሩሳሌም ደይቡ። ምስ መን? ምስ ወለዱ ማለት እዩ። ክኸዱ እንከለዉ ይኸይድ ምስኦም፣ ክምለሱ ምስኦም ምለስ። እተን መዓልታት ተኣኪሎም ክምለሱ ከለዉ ኸዓ የሱስ እቲ ቆልዓ ወዲ 12 ዓመት እዩ፣ ኣብ ኢየሩሳሌም ተረፈ። ዮሴፍን ኣዲኡን ግና እዚ ይፈለጡ። ንሶም ከይዶም፣ እሱ ተሪፉ ኣሎ ድሕሪኡ፣ ኣይፈልሶም ግን ኣይፈለጡን፣ መንገዶም ቀጺሎም ከይዶም ማለት እዩ። ስለዚ ዝሓረ ኣበይ ከም ዝረኸቡ፣ ኣብ መጽሓፍ ቅዱስ ኣበይ ከም ዘሎ እዚ ጥቕስታት ክነግረኩም እየ። ከነሕጽሮ እቲ መልእኽቲ መታን ክበርህ ቀልጢፉ። ንሶም ሕጂ እንዳኸዱ እንከለዉ ድሓር ተረዲእዎም ከም ዘየለ ምስኦም ማለት እዩ። እቲ ኢሎም ጓዓዙ እዮም ምስኦም መንገዲ ከም ዘሎ መሲሎም። መንገዲ ሓደ መዓልቲ ምስ ከዱ ድሓር ኣዝማዶምን ኣብ ዝፈልጥዎምን ከኣ ደለይዎ፣ ስኢኖምዎ። ሽዑ ኣበይ ኣሎ ኣዝማዶም? ከምኡ እዩ ዝግበራ እቲ ባህልና። ብከምኡ ዓይነት እዩ ዋላ እቲ ናይ ኣይሁድ። ኣብቲ ኣዝማድካ፣ ኣብቲ ትኸይድ፣ ምስቲ ትኸይድ ትኽእል ኢኻ ማለት። ስለዚ ደልዮሞ ማለት እዩ። ኣብ ዝፈልጥዎምን ኣዝማዶም ደልዮሞ ንጎይታ ማለት እዩ። ድሓሪኡ ኣብዚ ካብ ዘይረኸቦም እምበኣር ናብ ኢየሩሳሌም ተመሊሶም ኣብቲ መንገዲ ማለት እዩ። ኣብ መንገዲ ብዙሓት እዮም ዝምለሱ ዘለዉ። ኣብ ማእከሎም፣ ኣብ ኣዝማዶም፣ ኣብ ዝፈልጥዎም ምስ ደለይዎ ኣይረኸብዎን እምበኣር ናበይ ኢሎም? ናብ ኢየሩሳሌም ተመሊሶም ማለት እዩ። ስለዚ ንሱ ተሪፉ ግን ብዙሕ ምስ ኣብኡ ዝነበሩ መማህራን ተቐሚጡ፣ ብዙሕ ሕቶ ይግረሙ ነይሮም በዘረባ። ስለዚ ምስትውዓል ነይርዎ፣ ይምልሽ ነይሩ። ተገሪሞም ነይሮም። ሕጂ ንሱ ይዓቢ ነይሩ ማለት እዩ። ይመራመር ነይሩ ጽሑፋት ማለት እዩ። ማዕረ ማዕሪኡ ይኸይድ ነይሩ ማለት እዩ። እዚ እንዳዓበየ፣ እንዳዓበየ ይኸይድ ከሎ። ንኣገልግሎት ግን ኣይተፈልየን ነይሩ። የሱስ ጎይታ፣ ክብሪ ንኣምላኽ ይኹን። ምስ ረኣይዎ ድማ ሰንበዱ ይብለና ኣሎ። ኣዲኡ ኸኣ፣ "በል ወደይ፣ ስለምንታይ ከ ከምዚ ገበርካና?" ኣዲኡ ሕጂ፣ "ስለምንታይ ከ ከምዚ ገበርካና? እንሆ ኣቦኻን ኣነን እናጉሄና ንደልየካ ኔርና" በለቶ። ንሱ ኸኣ፣ "ንምንታይ ትደልዩኒ?" ስለዚ ኣቦኻን ኣዴኻን ክደልዩኻ፣ እዚ ባህርያዊ እዩ። ግን ኣሎ ግዜ ኣቦኻን ኣዴኻን ምድላይ ዘቋርጹሉ ግዜ ክመጽእ እዩ። ንስኻ ኸዛረብ ሕጂ። ንምንታይ ግን ኣብዚ ብዕላማ፣ ዕላማ እዩ ዘሎ። እቲ ዕላማ ክንርኢ ኢና ሕጂ። ንምንታይ እዩ? "ንምንታይ ትደልዩኒ?" ኢልዎም፣ "ኣብዚ ናይ ኣቦይ ዘበለ ክኸውን ከም ዝግብኣኒ ዶ ኣይትፈልጡን ኢኹም?" በሉ። ስለዚ ንሱ ከምኡ ይብል ኣሎ፣ ግን ኣቦ እንታይ ከም ዝብሎ ክንርኢ ኢና። ምኽንያቱ ኣቦኻ ድሕሪ ኪድ ምስኦም ኩሉ እዩ። ንሱ ከምኡ ናይ ኣቦኡ ደስ ይብሎ ኣሎ፣ ናይ ኣቦኡ ኣብ ቤት ኣቦይ፣ እዚ ቤት ኣቦይ ይብል ኣሎ። ንሳቶም ዝበሎም ኣየስተውዓልዎን፣ ግን ምስ ኣታቶም ወሪዱ ናዝሬት መጸ፣ ይእዘዞም እውን ነበረ ይብለና። ስለዚ ፍቓድ ኣምላኽ ኣብቲ እዋን እቲ እምበኣር ምስኦም ክምለስ ክእዘዝን ነይሩ። ክብሪ ንኣምላኽ ይኹን። የሱስ ጎይታ እዩ። ሰዓቱ ይኣኸለን ነይሩ። ክቕጽል ነይሩ ክእዘዝ ንወለዱ ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ንሰዓት ምፍላጥ፣ ድምፂ ኣምላኽ ምስማዕ ኣዝዩ ወሳኒ። ሕጂ ኣብዚ ዝሪኦ ዘለና ጎይታ እንታይ ኢልዎም? ማለትሲ የሱስ ምስኦም ከም ዝወረደ ንርኢ። ተመሊሱ ሕጂ ክእዘዞም ከዓ ጀሚሩ። የሱስ ከዓ ኣብ ቅድሚ ኣምላኽን ሰብን ብጥበብን ብቁመትን ብጸጋን ዓበየ፣ ይዓቢ ነይሩ። ሕጂ ክዓቢ ነይሩ፣ ክቕጽል ነይርዎ። እዚ ነይሩ ጸጥታ። ኣብዚ ሓደ ኣይነበረን። ካብዚኣ ጀሚሩ ሓንቲ ንሰምዐና፣ ሓንቲ ብዛዕባ ተጻሕፈ የለን። ደሓር ግን ምስ ተቐልቀለ ዮሃንስ መጥምቕ ከጥምቕ ጀመረ። የሱስ ተጠሚቑ፣ ደቀ መዛሙርቲ ገይሩ፣ ነገልግሎቱ ጀሚሩ። እዚ እምበኣር ክሳብ ወዲ 30 ዝኸውን ካብ 12 ድሕሪ ዘሎ ግን ረእይዎ፣ ወዲ 12 ዓመት ከሎ ኩሉ ግዜ ምስ ግዜ ኣብዚ ቲኔጅ ዝበሃል ኣብኡ ሰባት የዕገርግሩ እዮም ቆልዑ። ንወለዶም ንኽእዘዙ ኣይምችዎምን፣ ማሲ የዕገርግሩ እዮም። ዝኸድዎ የብሎም፣ ግን ንምእዛዝ ይኣብዮም ካብ 12 ጀሚሮም ማለት እዩ። ኣብዚ ግን ወዲ 12 ዓመት ከሎ ኣብዚ ቲኔጅ ዝበሃል ግዜ ንሱ ከም ተኣዘዞም ምስኦም ከም ዝወረደ ንርኢ። ክብሪ ኣምላኽ፣ የሱስ ጎይታ እዩ። ስለዚ ብኹሉ እዩ ተኣዚዝዎ ነቦ ማለት እዩ ንሱ። ስለዚ ብድምፂ ኣቦኡ እዩ ዝኸይድ ነይሩ። ስለዚ ፍቓድ ኣምላኽ ኣብቲ እዋን እቲ እንታይ ነይሩ? ንሱ ምስኦም ክምለስ፣ ኣብኡ ደይኮነ፣ ቤተ ኣቦኡ ደይኮነ፣ ኣብ ኢየሩሳሌም ደይኮነ ክተርፍ፣ ምስኦም ክምለስ፣ ተመሊሱ ኸዓ ከምቲ ነበሮ ከይዱ ክቕጽል ክእዘዞም ክሳብ ወዲ 30 ዓመት ዝኸውን። ወዲ 30 ዓመት ኮነ ኸዓ ድሕሪኡ ንሪኦ ማለት። ስለዚ እቲ ዘጋጠመ እምበኣር ንሱ ወዲ 30 ዓመት ምስ ኮነ እዩ እምበኣር ኣቲ ሰበይቲ ዝበላ ሕጂ እምበኣር። ከምቲ ብቲ መስቀል ኮይኑ ኸዓ ነዲኡ ኣቲ ሰበይቲ ዝብላ ካብታ መርዓ ቃና ዘገሊላ ጀሚሩ ኸዓ ኣቲ ሰበይቲ ኢልዋ ድሕሪኡ ንዓኣ ከም ዘይእዘዝ ነበረ ክንሪኦ ኢና። ካልእ ከዓ እንታይ ይብለና? እዚኣ ዘንበብኳ ሉቃስ 2 ካብ 41 ክሳብ 52። ካልእ ከዓ ኣዲኡን ኣሕዋቱን ድማ ናብኡ መጹ። ብምኽንያት እቲ እኩብ ህዝቢ ግና ክረኽብዎ ይከኣሉ ኣለና። ኣዴኻን ኣሕዋትካን ክርእዩኻ ደልዮም ኣብ ወጻኢ ደው ኢሎም ኣለዉ ኢሎም ነገርዎ። ስለዚ ኣቦኻን ኣዴኻን ሲ ይደልዩኻ ኣለዉ ተባሂሉ። እሱ ግን ሕጂ ኦሬዲ ነጊሩ ነይሩ እዩ። እሳ ግን ገና ኣይተረድአን ኣላ። ንሱ ኸዓ ኣደይን ኣሕዋተይን ሲ እዞም ንቓል ኣምላኽ ዝሰምዕዎን ዝገብርዎን እዮም ኢሉ ኣሎ። ስለዚ እቶም ብኣምላኽ ዝምርሑ ሕጂ ከምዚ ኸማይ ማለት እዩ። ንሱ ፍጹም ሰብ ኮይኑ እንከሎ በብኡ እዩ ዝምራሕ። ንሕና ኸዓ ብመንፈስ ቅዱስ ኢና ክንምራሕ ዘለና ማለት እዩ። ሕጂ ነቲ ድምፂ ኣምላኽ ሰሚዕና ክንጓዓዝ ዘለና ማለት እዩ። በቦይ፣ ኣደይ፣ ሓወይ፣ ሓፍተይ፣ ኣውራጃ፣ ኣውራጃኻ፣ ዓሌተይ፣ ዓሌትካ ኢልካ ኣይኮነን። ንስኻ ኣብኡ ኮንካ ሕጂ እንድሕር ኣማኒ ኮንካ ወይ ኣማኒት ኮንኪ፣ ንስኻ ትሰምዖ ድምፂ ኣለካ፣ እትኽተሎ መንገዲ ኣለካ፣ ትገብሮ ፍቓድ ኣሎ ማለት እዩ። የሱስ ጎይታ እዩ። ክብሪ ኣምላኽ ይኹን። እዚ የሱስ ንዓና ኣርኣያ ኮይኑ፣ ፍጹም ሰብ፣ ፍጹም ኣምላኽ ኮይኑ፣ ከም ፍጹም ሰብ ንሱ ድምፂ ሰሚዑ እዩ ዝኸይድ ነይሩ። ድምፂ ኣቦኡ ክሳብ ወዲ 30 ዝኸውን ተኣዚዙ፣ ድሕሪኡ ግን እቲ ድምፂ ናይ ኣምላኽ ምስ መጸ፣ ድሕሪ ሕጂ ኣብቂዑ ምዃኑ እቲ ምስ ምድራዊ ኣገልግሎቱ ወይ ድማ ነቲ ናይ ፋሚሊ ዝበሃል ጉዳይ ከም ዘብቅዐ፣ ሕጂ እምበኣር እንታይ እዩ ነይሩ? ንሱ መንግስቲ ኣምላኽ እዩ ነይሩ ማለት እዩ። ኣብታ መንግስቲ ኣምላኽ እቲ ስራሕ ዝተዋህቦ ክፍጽም፣ ሰባት ከዓ ከድሕን፣ ክርስቶሳዊ ማለት መሲሓዊ፣ መሲሕ ኮይኑ ማለት ክሰርሕ ኣለዎ። የሱስ ጎይታ እዩ። ክብሪ ንኣምላኽ ይኹን። እዚ ክንፈልጦ ንዓና ኣዝዩ ግን ብዙሓት ኣለዉ ዝፈልጦም ሕጂ ይኸብዶም። ኣደይ ክትጉህየለይ እንድያ፣ ሓወይ ክኹርየለይ እንድዩ፣ ወይ ከምዚ ክኸውን እንድየ፣ ወይ ከምዚ ክኸውን እንድየ ትብል እንድሕር ኣሊኻ፣ እስኻ ንድምፂ ኣምላኽ ዕሽሽ ትብል ኣለኻ። የሱስ ግን ዕሽሽ ኣይበለን ድምፂ ኣቦኡ። ንሱ ኸዓ ኣርኣያ ንዓና። ማለት ድምፂ ሰሚዕካ ነቲ ቅድሜኻ ዘሎ ራእይ ክትከይድ ዘለካ። የማነ ጸጋም ኣይኮንካን ክትጥምት ዘለካ። ምጽላእ ኣይኮነን፣ ግን እዚ ሰማያዊ፣ እቲ ዝለዓለ እዩ። እዚ ንዓኻ እዩ ሕጂ። እዚ ነዚ ኢኻ ተፈጢርካ። ዕላማኻ ኣብቲ ምድሪ ምህላውካ ብኣምላኽን ንኣምላኽን ኢኻ ማለት እዩ። ሰባት ጌጋ ክርድኡኻ ክኽእሉ እዮም። ምኽንያቱ ኣብዚ ኣቦኡን ኣዲኡን ደልይዎ ነይሮም፣ ሓንሳብ ጽሉል ይብልዎ ነይሮም። እሱ ግን መን ምዃኑ ስለምንታይ ኣብዚ ኣሎ ተረዲእዎ፣ ሰዓቱ ከም ዝኣኸለ ነገልግሎት ከዓ ፈሊጡ ስርሑ ይሰርሕ ነይሩ ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ብሰዓበኒ ክስዕበካ፣ ንሕና ከምዚ ኢና ዘይኮንናሲ፣ ኣቦ እንታይ ይብለካ ንዓኻ? ኣቦ እንታይ ይብለካ ንዓኻ? ምፍላጥ እዩ ንዓኻ ዘድልየካ ሕጂ። ካልእ ከዓ ኣብ እንታይ ይብለና? እዚኣ ዘንበብክዋ ሉቃስ 8 ካብ 19 ክሳብ 21 እያ። ካልእ ከዓ ድሕሪ እዚ የሱስ ኣይሁድ ክቐትልዎ ይደልዩ ስለ ዝነበሩ ኣብ ምድሪ ይሁዳ ክዘውር ኣይፈትዎን እሞ ኣብ ገሊላ ይዘውር ነበረ። ስለዚ እንታይ እዩ? ሕጂ ክቐትልዎ ደልዩ ነይሮም። እሱ ከዓ ነቲ ስርሑ ክሰናኽል ብህይወት ክጸንሕ ስለ ዘለዎ ማለት እዩ። እቲ ሰዓቱ ከዓ ክሳብ ዝኣክል፣ እቲ ናይ ሞቱ ሰዓት ክሳብ ዝኣክል፣ እቲ ናይ ምድሓን ሰዓቱ ክሳብ ዝኣክል፣ ንሱ ከዓ ንምድሓን ክምህር ስለ ዘለዎ፣ ከዳሉ ስለ ዘለዎ ሰዓቱ ክሳብ ዝኣክል ንሱ ክከላኸል ኣለዎ ነቲ ስግኡ ማለት እዩ። ስለዚ ኣብ ምድሪ ይሁዳ ክዘውር ኣይፈትዎን እሞ ኣብ ገሊላ ይዘውር ኣይነበረን። እዚ ናይ ኣይሁድ በዓል ዳስ ድማ ቀሪቡ ነበረ። ሕጂ ሰባት ኣይኮኑን ክርእዩካ ዘለዎም። ሕጂ ኣሕዋቱ እቲ ንሱ ተልእኹ ስለ ዘይፈለጥዎ ኣሕዋተይ ኣይሓበሩንን፣ ኣደይ ኣይሓበረትን፣ ኣቦይ ኣይሓበረንን፣ ዓሌተይ ኣይሓበሩንን፣ ኣዝማደይ ኣይሓበሩንን፣ ሃገረይ ኣይሓበረትን ኣይኮነን ትርእሲ ሕጂ እዚ። ኣሕዋቱ ድማ ብኡ ኣይኣምኑ ነበሩ እሞ ይብለና። ስለዚ እቶም ኣሕዋቱ በዓሉ ክገሃድ እናደለየስ ብሕቡእ ዝገብር የልቦን እሞ እዚ ትገብር እንተኾይንካስ ርእስኻ ንዓለም ግለጽ። እሱ እዩ ናቶም ሕጂ። ስለዚ ኣብዚ ግን እቲ ሰዓት ኣቆጻጽራ ናቶምን ናቱን በበይኑ እዩ። ንሶም ሰባት ሕጂ እኳ ኣለዉ ቀልጢፎም ከመይ ጌርካ ከም ትግለጽ፣ ከመይ ጌርካ ከም ትፍለጥ ሲ ብዙሕ ሓሳባት ኣለዉ። ከምዚ ግበር፣ ከምዚ ጌርካ ከም ትኸውን እዩ፣ ከም ትኾንካ ከም ትኸውን እዩ ኢሎም ዝምህሩ ኣለዉ ሰባት። ማለት፣ ድምፂ ኣምላክ ክሰምዕ ኣለካ ንዝኾነ ነገር ክትገብሮ እንተኾንካ። ኣብ ውሽጥኻ ምርግጋእ ክትረክብ ኣለካ። ነቲ ኣቦኻ ዝበለካ ክትገብር ማለት እዩ። ኣብዚ ኣሕዋቱ እሶም ኣይፈልጥዎን እዮም። እንታይ ብለና ኣሕዋቱ ድማ ብኡ ኣይኣምኑ ነበሩ እሞ፣ ስለዚ እቶም ኣሕዋቱ ፕላን ኣውፂኦምሉ ከምዚ እንደግበረ። ብኸምኡ ሰባት ኣለዉ ሕጂ እውን ብወለዶም ዝምርሑ ኣለዉ። ገለገለ ዝሕዝን ገለገለ ኣመንቲ እውን ከምኡ ኣለዉ። ኣብ ዓሌት ዝኣትዉ፣ ኣብ ወለዶም፣ ንወለዶም ንሰባት ክሕጉሱ ዝደልዩ፣ ንወለዶም ክሕጉሱ ዝደልዩ፣ እንድሕር ወለዶም ሑሕ ኢሎም ይገድፍዎ እቲ ሒዞም ዝነበሩ መንገዲ እንድሕር ይምለሱ። ኣብዚ ኣብ መንገዲ ክርስትና ግን ኣብቲ መንገዲ ናይ ህይወት ግን ከምኡ የልቦን። ከምኡ ዝበሃል የልቦን። ኩሉ ገዲፍካ ክትስዕብ ማለት እዩ። ሰብ ይረዳእካ ይረዳእካ፣ እስኻ ትሒዝካ ዘለኻ መንገዲ ምቕጻል ጥራይ እዩ። እዚ ትገብር እንተኾይንካስ ርእስኻ ንዓለም ግለጽ። ደቀ መዛሙርቱ ትገብሮ፣ ደቀ መዛሙርትኻ ከዓ ሽዑ ነግሩኻ እኮ፣ ከምዚ ኮንካ ሽዑ ርኢኻ ከምዚ ክኾነልካ እዩ። ክልተ ደመሮ ክልተ ኣርባዕተ ክኸውን እዩ። ስለዚ ክልተ ኣለካ፣ ሕጂ ክልተ ደመሮ ኣሎ ኣርባዕተ ክኸውን መታን ክኸውን ይብል ሕጂ። ኣይከውን እዩ። እቲ ጸዋዓካ ንሱ እዩ፣ ንሱ ባዕሉ ከመይ ጌርካ ከም ትኸይድ ዝምህረካ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ኣቦን ኣዲኡን ኣሕዋቱ ይኮኑን ሕጂ። ኣሕዋቱ ይኮኑን ሕጂ ንሶም መደብ ደውፅሉ። ንእሽተይ ከሎ ክሳብ 30 ዓመት ዝኣክል ዕድሚኡ ከምኡ ነይሩ፣ ምስኦም መሃለስ ነይሩ። ሕጂ ግን ኣብቂዑ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ሓድሽ ፍጥረት እንተ ደኣ ኮንካ ኣብቂዑ እቲ ናይ ቀደም ብሉይ፣ እነሆ ኩሉ ሓድሽ ኮይኑ እዩ ዝብለና። ስለዚ በቲ ሓድሽ ምምላስ እዩ ዘሎ። ካብዚ ንቐል እሞ ናብ ምድሪ ይሁዳ ኺድ በልዎ። እሱ ኸኣ ንምንታይ ይሁዳ ይኸይድ የለን ነጊሩና መጽሓፍ ቅዱስ። ምኽንያቱ ንሱ ኣብ ምድሪ ይሁዳ ክዘውር ኣይፈተዎን። ንምንታይ? ኣይሁድ ክቐትልዎ ይደልዩ ስለ ዝነበሩ። ሕጂ ንሱ እዚ ክገብር ከሎ እምበኣር ኪድ ክብሎ፣ ደው በል ክብሎ፣ ንሱ ኣቦኡ ንድምፂ ኣቦኡ ክሰምዕ ኣለዎ። ንሶም ይኸዱ ኣለዉ። ንዖም ኩሉ ግዜ ከም ድሌቶም እዩ። እንታይ ኢልዎም? ዓለም ንኣኻትኩም ክትጸልእ ኣይከኣላን እዩ። ንኣይ ግና ግብራ ክፉእ ምዃኑ እምስክር እየ እሞ ትጸልኣኒ እያ። ምኽንያቱ ካልእ ኣካይዳ እዩ፣ ካልእ ኣተሓሳስባ እዩ፣ ካልእ ዓለም እዩ፣ ካልእ ሲስተም እዩ። የሱስ ጎይታ፣ ክብሪ ንኣምላኽ ይኹን። ንስኻትኩም ደኣ ናብቲ በዓል ደይቡ። ንምንታይ? ኣነስ ግዜ ኣይበጽሐን እዩ፣ ናብዚ በዓል እዚ ገና ኣይድይብን እየ በሎ። ስለዚ እዚ ምስ በሎም ኣብ ገሊላ ተረፈ። ድሓር ከዓ ንሶም ምስ ከዱ ከዓ ንሱ ድሕሪኡ ከዓ ኣቦኻ እንታይ ኢልዎ? ኪድ ኢልዎ ሽዑ። ተሓቢኡ ከዓ መፂኡ ኣትዩ ኣብቲ ቦታ። ስለዚ እዚ እዩ ዘሎ ሕጂ። ውጥናት መደባት ናትካ ካብ ኣምላኽ ይኹን። እምበኣር ኣብዚ ንምንታይ ክብሎ ደሊኹ እምበኣር ኣብዚ እቶም ኣሕዋቱ ምስ ደየቡ ከዓ ንሱ ድማ ሽዑ ናብቲ በዓል ደየበ። ገና ኸ ተሓቢኡ እምበር ብግሁድ ኣይኮነን ይብለና። ወንጌል ዮሃንስ ምዕራፍ 7 ካብ ጥቕሲ 1 ክሳብ 10 ከምኡ ጸኒሑ። ስለዚ እቲ ከምኡ ዝበላ እምበኣር ኣቲ ሰበይቲ እንታይ ኢለ ምሳኺ ዝበላ እምበኣር፣ ምሳኺ እንታይ ኢለ ዝበላ እምበኣር፣ ከምዚ ዝኾነ ሕጂ። ሕጂ ዝኾነ የለን ሕጂ ምስ ማርያም ምስኡ። ኣብቂዑ። እቲ ናይ ኣደን ውሉድን ዝበሃል ዝነበረ ክእዘዝ ኣብቂዑ ሕጂ። ሕጂ ዝእዘዞ እምበኣር ኣብቲ እዋን እቲ ኸማን ክሳብ ወዲ 30 ዝኸውን ክእዘዝ ንመን እዩ ነይርዎ? ንወለዱ እዩ ነይርዎ። ሕጂ ግን እቲ ናይ ወለዱ ምእዛዝ ኣብቂዑ እቲ ሰማያዊ ተልእኾ ክፍጽሞ ዝመጸ ንዕኡ ነፍሱ ይውፍ ማለት ንዕኡ ይእዘዝ ማለት። ክብሪ ኣምላኽ ይኹን፣ የሱስ ጎይታ እዩ። ስለዚ ካልእ ከ እንታይ ይብለና? ጴጥሮስ እውን ንገዛእ ርእሱ፣ ንገዛእ ርእሱ ጴጥሮስ ወዲ ሰብ እንታይ ይብልዎ? ሰባት ንወዲ ሰብ እንታይ ይብልዎ? ገሊኦም ከምዚ ይብሉኻ፣ ገሊኦም ነቢያት ይብሉኻ፣ ገሊኦም ኤልያስ ይብሉኻ፣ ገሊኦም ከምዚ ይብሉኻ ምስ በሉ ሓደ ካብ ነቢያት ንስኻትኩም ከ እንታይ ትብሉ ኣለኹም ምስ በሎም፣ እስኻ ክርስቶስ ወዲ ህያው ኣምላኽ ኢኻ ኢልዎ ጴጥሮስ። ሽዑ ብፁዕ ኢኻ ይብሎ እኮ እዩ። ንምንታይ? ስጋን ደምን ኣይገለጸልካን፣ ኣቦይ ገሊጹልካ ምስ በሎ፣ ድሕሪኡ ከዓ የሱስ ከዓ ይነግሮም እንታይ ከም ዘጋጥሞ ምዃኑ፣ ክሳቐ ምዃኑ፣ ኣሕሊፎም ክህብዎ ምዃኑ፣ ክቕተል ምዃኑ። እዚ ንገዛ ክትቅተል ምዃኑ ንዑ ደስ ዘይበሎ እቲ ይባህለካ ምስ በሎ፣ ጎይታ እንታይ ኢልዎ ሽዑ? የሱስ ግልጽ ኢሉ ንጴጥሮስ፣ "ካባይ ርሓቕ ሰይጣን፣ ናይ ሰብ እምበር ናይ ኣምላኽ ኣይትሓስብን ኢኻ፣ ንኣይ መዐንቀፊ ኢኻ።" ስለዚ ኣብቲ እዋን እቲ ዕንቅፋት እዩ ነይሩ ማለት እዩ። ናይ ወለዱ ይኹን፣ ናይ ኣሕዋቱ ይኹን፣ ናይ ቤተሰቡ ይኹን፣ ናይ ኣዝማዱ ይኹን፣ ናይ ተኸባቢኡ ይኹን ዝዓበየሉ ብኡ ክኸይድ ሕጂ ዕንቅፋት እዩ ንዕኡ። ክብሪ ንኣምላኽ ይኹን የሱስ። እዚ ኸዓ ሰይጣናዊ ማለት እዩ። ነቲ ፍቓድ ኣምላኽ ዝዕንቅፍ ሓሳብ ናይ ሰይጣን እዩ ማለት እዩ። ብሓሳብ ክሪእዎ እንከ እዞም ኣሕዋቱ ኸዓ ኸይድ ኢሎም ሕጂ። ንሱ ግን ክኸይድ ዘይደለየሉ ምኽንያት እቲ እዋን እቲ ኣቦኡ ከራግጸሉ ኣለዎ። ሴፍ እዩ ሕጂ፣ ክትከይድ ትኽእል ኢኻ ክብሎ ክኽእል ኣለዎ። ምኽንያቱ ንሱ ክጸንሕ ኣለዎ ክሳብ እቲ ግዜኡ ዝኣክል ማለት እዩ። ክሳብ እቲ ግዜኡ ዝኣክል ንሱ እንዳገልገለ ክጸንሕ፣ ብህይወት ክጸንሕ ኣለዎ ማለት እዩ። ብስጋ እዛረብ ኣለኹ ኣነ። ኣብዚ እምበኣር እቶም ኣሕዋቱ ዝብልዎ ነበሩ እምበኣር ምስቲ ኣብ መደብ ናይ ኣቦ ሓለዋ ናይ ኣምላኽ ከውፅዎ እዮም ደልዮም ማለት እዩ። እሶም ኣይፈልጡን እዮም፣ ኣይኣምኑን እዮም ነይሮም። ከም ተራ፣ ከምቲ ንሶም ዝነበርዎ ከምኡ ክቕፅል ደልዮም ንሱ። ሕጂ እውን ወለድኻ ኣዝማድካ እስኻ ኣማኒ ኾንካ እውን ከምኡ ክቕፅል ደሊኻ ሃይማኖተኛ ኢኻ ትኾን ድሕሪኡ ንስኻ። ድምፂ ኣምላኽ ምልላይ ክጠፍኣካ እዩ ድሕሪኡ። ሃይማኖተኛ ኾንካ ክትመሃር። ብዙሓት ኣለዉ ሃይማኖተኛታት ኮይኖም ዝመሃሩ። ኣመንቲ ኮይኖም ድሕሪኡ ግን ድምፂ ናይ ኣቦኦም፣ ድምፂ ናይ ኣዲኦም፣ ድምፂ ናይ ሓትንኦም፣ ድምፂ ናይ ዓዶም፣ ድምፂ ናይ ኣውራጅኦም፣ ድምፂ ናይ ሃገሮም ክብሉ ውዕሉ ማለት እዩ። ኖ፣ ኣቦኻ፣ ኣቦኺ እንታይ ይብለኪ ብሰዓት እዚ ክትሰምዕ ኣለካ። ምኽንያቱ ንስኻ ንዕኡ ኢኻ ተፈሊኻ። ከምቲ ጎይታ ርእሱ ነቦኡ ዝፈለየ፣ ንሕና እውን ንኣምላኽ ክንፈሊ ይግብኣና እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ናይ ሰብ እምበር፣ ናይ ሰብ ተደኣ ኮይኑ ኸዓ ናይ ኣምላኽ ኣይኮነን። ናይ ኣምላኽ ካብ ዘይኮነ ኸዓ ናይ ሰይጣን እዩ ማለት እዩ። ማቴዎስ 16:23። ካልእ ንምንታይ ከምኡ ዝብል ዘለኹ? ጎይታ ካብቲ ጀሚሩ ኩሉ ብመንፈስ እዩ ዝመላለስ ነይሩ ማለት እዩ። ብመንፈስ እዩ ዝመላለስ ነይሩ። ንኣብነት ንርእየና ካብዚ እንታይ ይብለና? እንሃ ኸዓ 12 ዓመት ሒዛ ደም ዛሕዛሕ ዝበላ ሰበይቲ ነበረት። ንሳ ኸዓ ኩሉ ገንዘባ ንሓኻይም ወድአት፣ ግና ኸዓ ሓደ እኳ ክፍውሳ ኣይከኣለን። ከሕፅሮ እቲ መልእኽቲ ኣብዚ ዘሎ፣ ብድሕሪኡ ቀሪባ ዘፈር ክዳኑ ተንከየት፣ ብኡ ብኡ እቲ ምኽዓው ደማ ኣቋረጸት። ሕጂ ንሳ ተፈዊሳ፣ ደማ ዛሕዛሕ ዝብላ ነበር። ን12 ዓመት ፈውሲ ረኺባ። ሕጂ ንሳ ተንኪያቶ እያ። ምስ ተንኪየቶ ግን ብዙሕ ሰብ እዩ ነይሩ፣ ጽቕጥቅጥ እዩ ነይሩ። ሕጂ ግን ብመንፈስ እዩ ዝፈልጥ፣ መንፈስ እዩ ዘለሊ። ካብ መንፈስ ሰሚዑ ዝዛረብ ማለት እዩ። ኣብቲ መንፈሳዊ ዓለም ተረዲእዎ ከም ተተንከፈ፣ ምኽንያቱ ካብ መንፈስ እዩ ነይሩ እቲ ዝረኸቦ እቲ ፈውሲ ማለት እዩ። ሃሌሉያ፣ ክብሪ ንኣምላኽ፣ የሱስ ጎይታ እዩ። የሱስ ከዓ መን እዩ ዝተንከየኒ በለ። ኩሎም ኣይፋልናን ምስ በሉ ጴጥሮስ፣ ሕጂ ንሱ ከም ሰብ መን እዩ? ኣብ መንፈስ ተረዲእዎ ኣሎ፣ ግን ክለሊ ክፈልጥ ኣይከኣለን ኣሎ። መን እዩ ኢሉ ሕጂ ይሕሱ ይኮነ ዘሎ ጎይታ። ሕጂ መንፈሱ ተረዲእዎ ኣሎ፣ ብስግኡ ግን መን እዩ ይብል ኣሎ። ሕጂ መን እዩ ማለት ይብል ኣሎ። ከም ተተንከፈ ተረዲእዎ ኣሎ፣ ብመንፈስ በፂሕዎ። እንታይ ኢልዎ ሽዑ ጴጥሮስ? ምስቶም ምስኡ ዘለዉ ኮይኖም፣ "መምህር፣ እዞም ህዝቢ ይደፍኡኻን ይጸቕጡኻን ኣለዉ፣ ንስኻ ድማ መን እዩ ዝተንከየኒ ትብል?" ገና ኣይተበራበሩን፣ ኣይነቕሑን ኣለዉ፣ ኣይተንስኡን ኣለዉ። ንሶም እዚ ነገር እውን ኣይርድኦምን እዩ። ንሱ ግና ካባይ ሓይሊ ከም ዝወፀ ይፍለጠኒ ኣሎ መንፈስ እሞ ተንከየስ ኣሎ በሎ። እታ ሰበይቲ ድማ ከም ዘይተሓብአት ምስ ረኣየት፣ ካብ መንፈስ ኣምላኽ ዝሕባእ የልቦን። ምስ ረኣየት መንፈስ ተለልዮ ሰባት፣ መንፈስ ይርዳእካ ሓደ ነገር። ካብ መንፈስ ዝሕባእ ነገር የልቦን። ንቑሕ ኢኻ ትኸውን ማለት እዩ። ራዕራዕ እናበለት መፂኣ ሰገደትሉ። ኣብ ቅድሚ እቲ ኩሉ ህዝቢ ድማ ብምንታይ ምኽንያት ከም ዝተንከየቶ ሽዑ ንሽዑ እውን ከም ዝሓወየት ነገረቶ። ንሱ ኸዓ "ኣጆኺ ጓለይ፣ ሃሌሉያ፣ ክብሪ ንኣምላኽ ይኹን፣ ኣጆኺ ጓለይ፣ እምነትኪ ኣሕውየትኪ፣ ብሰላም ኪዲ" በላ። የሱስ ጎይታ እዩ። እምበኣር እዚ ኩሉ ዝብሎ ዘለኹ፣ ኣብ ምንታይ ኢና ክመፅእ ኢና? ኣብ ማርያም ክምለስ ኢና ሕጂ። ሕጂ ኣብታ መርዓ ክመፅእ እዚ ካብ ኮነ፣ የሱስ እምበኣር ኣብ ከምዚ ሕጂ፣ ንከምዚ ተቐቢኡ ዘሎ። ስርሑ ንክሰርሕ ኣብ ስራሕ ከዓ ብመንፈስ ነቒሑ ዝመላለሶ ማለት እዩ። ድምፂ ከዓ ካብ ኣቦ ጥራይ ክሰምዕ፣ ካብ ማርያም ኣይኮነን ድሕሪ ሕጂ። ካብ ብስጋ ኣይኮነን ክሰምዕ ሕጂ። ስለዚ ምስ በሎ ክገብር እዩ። ንሱ ኸዓ ኣብ ርእሱ ባዕሉ ኣይኮነን ዝገብር። እዚ ብዛዕባ እዚ ክዝርዝር እየ ሕጂ። ሕጂ ኣብዚ ነገር ኣሎ። ንሳ ከምኡ ምስ በለቶ፣ ንሱ ከምኡ ኢሉ ምስ መለሰላ፣ እንታይ ኢላቶ ነይራ ንሳ? ወይኒ ተወድኤ። ስለዚ ጌጋ ተረኺቡ ኣሎ። ሽግር ረኺብና ኣለና። ሕፍረት እዩ እዚ ማለት እዩ ሓፂሩ። ንሳ ከም ቤተሰብ ማለት እዩ። ንሳ ኸዓ ንዓኣ ይምልከታ ስለ ዝኾነ እያ ንወዳ ኣምፂኣቶ ማለት እዩ እቲ ጉዳይ። ወዳ ተቕርቦ ዘላ። ግን እቲ ደስ ዘብል ዘሐጉስ ብዛዕባ እታ ባርያ ኣምላኽ ዝኾነት ማርያም እንታይ ትብሎ? ኣዲኡ ካልኦቶም ተዓጠቕቲ ንሱ ዝብለኩም ኩሉ ግበሩ በለቶም። ሃሌሉያ፣ ክብሪ ንኣምላኽ ይኹን። ንሱ ዝብለኩም ኩሉ ግበሩ። ስለዚ ኣይፈልጥን እንታይ ከም ዝብለኩም፣ ከመይ ከም ዝገብር፣ ግን ንሱ ዝብሎ ኩሉ ጽቡቕ እዩ፣ ኩሉ ሰናይ እዩ፣ ፍቓዱ ሰናይ እዩ፣ ፍቓዱ ጽቡቕ እዩ፣ ሕያዋይ እዩ ማለት እዩ። ካብዚ ንላዕሊ የልቦን። ሕጂ ንሱ ዝብለኩም ኩሉ ግበሩ። ኣይፈልጥን፣ ንዑ ሂበዮ ኣለኹ፣ ኣነ ኸዓ ምትእማን እዩ እዚ፣ እምነት እዩ እዚ። ንሱ ዝብለኩም ኩሉ ግበሩ። እዚ ንመርምሮ ተዋህዶ እንተኾንካ፣ እንተኾንክ ትሰምዕ ዘለኻ፣ ንሱ ዝብለኩም ኩሉ ግበሩ ኢላ ማርያም። ስለዚ የሱስ ዝብለካ ኩሉ ግበር። የሱስ ዘይብለካ ኣይትግበር። ካብ የሱስ ስማዕ፣ እንታይ ይብለካ ሰሚዕካ ኸዓ ግበር። ማርያም እምበኣር እንተ ሓይትካያ፣ ማርያም ሕጂ ንስኻ ምስኣ ርክብ የብልካን። ግን እታ ማርያም መጽሓፍ ቅዱስ ዘላ፣ ኣብ መጽሓፍ ቅዱስ ዘላ እንታይ እያ ትብል ነይራ? ንሱ ዝብለኩም ኩሉ ግበሩ ኢላ። ስለዚ፣ ደሓር ክንፈልጦ ዘለና ኣብዚ ክነግር እየ። እቲ ንሱ ሕጂ ከምኡ ክብል ከሎ ኣቦ ከም ዝበለ ክንፈልጥ ኣለና። እቲ ንሱ ዝእዝዞ ኣቦ ከም ዝእዝዞ ዘሎ ክንፈልጥ ኣለና። እቲ ዝዛረቦ የሱስ ትግበሩ ክብሎም ከሎ ኣቦ ምስኡ ነይሩ ማለት እዩ። ምኽንያቱ ሰሚርዎ ኣሎ ኢልና ንሕና ኣብቲ ጥምቀት ኢልና ንሕና ምስኡ ሰሚርዎ ነይሩ እዩ። ንምንታይ? ኣብዚ ከርእየኩም እየ፣ እቲ ጥቕስታት ክነግረኩም እየ። ኣቦ ከም ዝሰመሮ ኣብ ኩሉ ዝገብሮ ከዓ ካብ ርእሱ ከም ዘይገብሮ ነበረ። ስለዚ ንሱ ክዛረብ ከሎ ኣቦ ወይ ኣምላኽ ይዛረብ ነይሩ ማለት እዩ። ስለዚ ኣብ ወልድ መንፈስ ቅዱስ ማለት እዩ። ሕጂ ስራሕ ናይ መንፈስ ቅዱስ ይስራሕ ዘሎ ማለት እዩ። ኣብዚ እንታይ ይብለና? ንኣብነት እንታይ ኢልዎም ጎይታ? የሱስ ግና ኣቦይ ክሳዕ ሕጂ ይገብር፣ ኣነ እውን እገብር ኣለኹ። ስለዚ እቲ ዝገብሮ ነበረ ከምቲ ኣቦኡ ዝገብሮ እዩ ዝገብር ማለት እዩ። ኣብቲ እዋን እቲ ኣብቲ መርዓ ቃና ዝገበሮ ግብሪ ናይ ኣቦ ግብሪ ነይሩ፣ ሓደ እዩ ዝኾኑ ኢሉ መለሰሎም ለና ኣሎ። ካልእ እንታይ ወድስ ኣቦ ክገብሮ ዝረኣዮ እምበር ካብ ርእሱ ሓንቲ እኳ ክገብር ኣይከኣሎን። ስለዚ ነዚ መርዓ እዚ ዘጸብቐሎም ዝነበረ ኣቦ ክጽብቕ ስለ ዝደለየ። ስለዚ ንሕና ኣቦ ካልእ እዩ፣ የሱስ ካልእ ደይኮነ ሲ ኣብቲ እዋን እቲ ኣምላኽ ስጋ ምስ ለበሰ እቲ ዘይረአ ኣምላኽ ንሱ መልክዕ እቲ ዘይረአ ኣምላኽ ካብ ኮነ እምበኣር ኣምላኽ ምስ ተራእየ ኣብዚ መርዓ እዚ ኣብዚ ፓርቲ እዚ ተሳቲፉ ነቲ መርዓ ዘማዕረገ እዩ ኣምላኽ እዚ። ጉዳይና ዘገድሶ ኣምላኽ እዩ ማለት እዩ። ስለዚ ኣምላኽ ሃይማኖተኛ ደይኮነ ዝገብረካ ኣብቲ ጉዳይ ካብቲ መዓልታዊ ህይወትካ ዘገድሶ ኣብኡ ኣትዩ ከዓ ንዓኻ ብሕያውነት ዝርእየካ ስራሕ ናይ ሕያውነት ዝገብረልካ እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። የሱስ ጎይታ እዩ። ክብሪ ንስሙ ይኹን። ከምዚ ዓይነት ኣምላኽ እዩ ዘሎ እምበኣር ንሕና እንምህሮ ወይ እነምልኾ ኣምላኽ እዚ ሓቀኛ ዝኾነ ኣምላኽ እዩ ማለት። ስለዚ እንታይ ኢሉ? ወድስ ኣቦ ክገብሮ ዝረኣዮ እምበር ካብ ርእሱ ሓንቲ ነገር እኳ ክገብር ኣይከኣሎን እዩ። ነቲ ንሱ ዝገብሮ ግብሪ እቲ ወዲ ድማ ከምኡ ዝበለ ይገብር እዩ። እንታይ ብላ ቀፂሉ ኸዓ ንሱ ዝገብሮ ዘበለ ኩሉ ድማ የርእዮ። ስለዚ እታ የሱስ ኣብ መርዓ፣ እታ መርዓ ዝገበራ ኣቦ ርእይዎ ከምኡ ክገብር ከም ዘለዎ ገይርዎ ኸዓ። ንስኻትኩም ምእንቲ ክትግረሙ ካብ ዝዓቢ ግብሪ እውን ከርእዮ እዩ። ስለዚ ኣምላኽ እምበኣር ኣብ የሱስ ኮይኑ፣ ምስ የሱስ ኮይኑ ይሰርሕ ነይሩ ማለት እዩ። ክብሪ ንኣምላኽ ይኹን። የሱስ ጎይታ እዩ። እዚ ክርድኣና ክእል ኣብቲ ማሕበራዊ ህይወትና። ካልእ ከ እንታይ ኢሎም? ካብ ርእሰይ ገለ ክገብር ኣይክእልን እየ፣ ፍቓድ እቲ ዝለኣኸኒ እምበር። እዚ ኣብዚ ሕጂ ብኸምኡ እዩ። ሰዓተይ ኣኸለን ምስ በላ፣ እታ ሰዓት ምስ ኣኸለት ከዓ እንሆ ሕጂ ኣቦ ክገብሮ ዝረኣዮ ይገብር ኣሎ ማለት። ኣቦ ዝበሎ ይብል ኣሎ ማለት እዩ። እንታይ ኢሉ? ኣነ ካብ ርእሰይ ሓንቲ ክገብር ኣይከኣልን ኢሉ። ካልእ ከ ፍቓድ ዝለኣኸኒ እምበር ፍቓደይ ኣይደልን እየ። ሕጂ በቲ ከም ሰብ ከም ወዲ ማርያም ኮይኑ ማለት ምስቶም ኣሕዋቱ ኮይኑ በቲ ኣሕዋቱ ዝብሎ ወይ ንሱ ዝስምዖ ዝርድኦ ዘይኮነ ሲ ሕጂ ናይ ገዛእ ርእሱ ፍቓዱ ከም ዘይኮነ ፍቓድ ኣምላኽ ከም ዝገብር ፍቓድ ኣቦ ከም ዝገብር ብኸምኡ ሕጂ ኣሰበይቲ እንታይ ኣለኒ ምሳኺ ዝበላ ሰዓተይ ኣኸለን ዝበላ ኣነ ሕጂ ኣብቂዐ ምሳኺ ማለት እዩ ሓፂሩ። ኣቲ ሰበይቲ ክብል ከሎ ግን እንታይ ምዃኑ ትርጉም ሰበይቲ ከዓ እንተወይ ተዛሪበ ነይረ ማለት እዩ። እንታይ ኢሉ? ግና እቲ ኣቦይ ክፍጽሞ ኢሉ ዝሃበኒ ግብሪ እዚ ኣነ ዝገብሮ ዘለኹ ግብሪ እዩ። ምኽንያቱ ኩሉ ግዜ ንሱ ኣቦኡ ክገብሮ ኢሉ። ስለዚ ኩሉ የሱስ ዝገበሮ ኣቦ ይገብሮ ነይሩ ማለት እዩ። ስለዚ ኣቦ ፍቓዱን ከምኡ ነይሩ ማለት እዩ። ኣምላኽ ፍቓዱ ከምኡ ነይሩ ማለት እዩ። ኣምላኽ ከዓ ከምኡ እዩ ማለት እዩ። ፍቓዱ ከምኡ ነይሩ ማለት ኣምላኽ ኩሉ ግዜ ከምኡ እዩ። ኣብ ኣምላኽ ከዓ ለውጢ የልቦ፣ ምልዋጥ የብሉ ንሱ። ክብሪ ንስሙ ይኹን፣ የሱስ ጎይታ እዩ። ስለዚ፣ እዚ እምበኣር፣ ሕጂ ኣምላኽ እምበኣር እንድሕር ክፈልጦ ደሊኻ ንየሱስ ርእዮ ኣብቲ መርዓ እዚ እንታይ ከም ዝገብር ክንዛረብ ኢና ብዛዕባኡ። ስለዚ እዚ ዘንበብኩን ጥቕስታት ክትምለስዎን ትኽእሉ። ወንጌል ዮሃንስ ምዕራፍ 5 ጥቕሲ 17፣ ጥቕሲ 19፣ 20፣ 30፣ 36፣ 37፣ 43 እዚአን ብዛዕባአን ተዛሪበ ማለት እዩ። ስለዚ፣ ኣብቲ መርዓ እንድሕር መጺና በብሓደ ክንሪኦ ኣብዚ፣ ከተተኩሩ ዝደለኽዎ ሓደ ነገር ኣሎ። እንታይ እዩ ንሱ ኸ? ኣብዚ መርዓ እዚ የሱስ ተዓዲሙ ምስ መጸ ጌጋ ኣጋጢሙ ወይ ድማ ጉድለት ኣጋጢሙ፣ እቲ ጉድለት ኣብቲ ማሕበራዊ ህይወት እንታይ ዓይነት ጽልዋ ከም ዘለዎ ክንፈልጥ ንክእል ኣለና። ንኣብነት እስከ ኣብ ኣእምሮና ክሰኣለና ክኽእል ኣለዎ። መርዓ ኣብ ዓድና እንታይ ትርጉም ኣለዎ? ዓቢ ነገር እዩ። ሰብ ብዛዕባኡ ብዙሕ ቅድምን ድሕርን እቲ መርዓ ብዙሕ እዩ ዝውረ። ከምዚ ውራይ ሓሊፉ፣ ከምዚ ነይሩ፣ ደስ ክብለካ እቲ ውራይ፣ ናይ እንዳ ክሶ ውራይ ርኢኻ ዘሎ ከምዚ ኢሎም ብዛዕባኡ የሰላስልዎ፣ ይውረ፣ ኣብትን ናብትን ይኸይድ። ስለዚ ጉድለት እንድሕር ተረኺቡ ኸ፣ ከምዚ ርኢኻዮ ዶ መርዓ ናይ እንዳ ክሶ፣ ዋ፣ መሕፈሪ እዩ፣ ከምዚ ዓይነት ርኢና እንታይ ኮይኖም ደኣ ከም ዝገብሩ፣ እንታይ ኮይኖም ከም ዝገበሩ ኣይነበርዎን ድዮም? ሰብ የብሉን ድዩ? ከምዚ ዝበሃል ብዙሕ ነገራት ኣለዎ። ስለዚ ተጠንቂቖም እዮም ኣብዚ ዝገብርዎ። ወረቅ ሽምና ከይከፍእ ተባሂሉ ወላ ካብ ርሑቕ ዘሎ ቀረባ ዝኾነ እቲ መርዓ ከማዕርግዎ፣ ነፍሲ ወከፍ ነናቱ ኣበርክቶ ክገብር እዩ ዝጎይ ማለት እዩ። እዚ ካብ ኮነ መርዓሲ ኣዝዩ ገዳሲ ከም ምዃኑ ኣብቲ ሕብረተሰብቲ ርኢና እንሪኦ፣ ሕጂ ክንሪኦና ካልእ ግን ኣብቲ ሕብረተሰብና እውን ገዛእ ርእሱ ከምኡ እዩ ማለት እዩ። ስለዚ እንታይ እዩ? እቲ ድምፂ ምስ መጾ፣ እቲ ሰዓት ኣኺሉ ማለት እዩ። ኣብኡ ከም ስርዓት ምጽራይ ኣይሁድ ይብለና፣ ሽዱሽተ ኣጋንእ እምኒ ተተኺሉ ነበረ። እቲ ኣጋንእ ከክልተ ወይ ሰለስተ ዝንግሪድ ዘግብእ እዩ ይብለና። ሕጂ እዚ ክንፈልጦ ዘለና ብናይ ሕጂ እንድሕር ርኢናዮ፣ እቲ ኣጋንእ ንብሎ ዘለና ሲ ዳርጋ ሓንቲ ገንኢ ሲ ዳርጋ ሰለስተ ጃሉን እያ። ኣነ ሪኦ ነይረ ከመይ ማለት እዩ እዚ ገንኢ እዚ ንምንታይ እቲ ኮንቴነር ናቱ ሓንቲ ገንኢ 30 ጃሉን ማለት ሽዱሽተ ኣጋንእ ማለት 180 ጃሉን ማለት እዩ። 180 ጃሉን ማለት ከዓ ዳርጋ 1000 ጠራሙዝ ናይ ወይኒ ማለት እዩ። ኣብዚ ሓደ ነገር፣ ንኣሕዋትና ጴንጤ ክረድኦ ዝደሊ፣ ኣብዚ፣ ገሊኦም ሰባት ካልእ ትርጉም ወደል እዮም። ብዛዕባኡ ክዛረብ እየ ሕጂ። ግን እቲ ትሕዝቶ ክሳብ ክንደይ ዓቢ ምዃኑ፣ ብዙሕ ከም ምዃንና ንርኢ። ኣብዚ ኸዓ እንታይ ይብለና ኣሎ? ነቲ ጋንእ ምልእዎ ይብሎም እሞ፣ ምስ መልእዎ እቲ ወይኒ የሱስ ነቲ ኣጋንእ ማይ ምልእዎ በሎም። ኣፍ ንኣፍ ከዓ መልእዎ፣ ሽዑ ሕጂ ቅድሕዎ እሞ ነቦ ዳስ ውሰዱ በሎም፣ ንሳቶም ከዓ ወሰዱ። ስለዚ ምልእዎ ኢልዎም ነቲ ወይኒ፣ ነቲ ጋንእ። ማይ እዮም መሊኦሞ ግን። እንድሕር ኢና ናይ እቲ ሞለኪውልስ ንኣብነት ንማይ ዘቑሙ፣ ንወይኒ ዘቑሙ ኮምፕሊት በበይኖም እዮም ማለት እዩ። ስለዚ ኣፍ ንኣፍ ከዓ መልእዎ ማለት ሓንቲ ተረፍ ዘይብሉ፣ ንጥርጥር እኳ ቁሩብ ተረፍ ወይኒ ነይርዎ እዩ ድሕሪ ወሲዱ ኩሉ የሱስ ክርስቶስ ክትብል እንድሕር ኮይንካ፣ ክትብል ንኸይትብስ ዕድል የለውን ንገዛ ርእሱ። ሙሉእ ሙሉእ እሲ ማይ ኣፍ ንኣፍ መሊኡ ነይሩ ማለት እዩ። የሱስ ጎይታ ክብሪ ኣምላኽ ይኹን። ኣምላኽ ዝገብሮ ሙሉእ ብሙሉእ እዩ፣ መወዳእታ ዘይብሉ፣ ንሱ ንዘየለ ከም ዘሎ ጽውዕ። ስለዚ እዚ ዘየለ እዩ ማለት እዩ። እዚ ዓበየ ትእምርቲ ዘየለ እዩ፣ ክኸውን ዘይክእል እዩ ማለት። ንኣብነት ሕጂ ተሰብረ ነበረ፣ ዝዓወረ ዓይነቱ ኣለዎ፣ እቲ ዓይነቱ ይርኢን ዓይነቱ ከፍተሉ። ኣብዚ ግን ማይ ካልእ እዩ፣ ወይኒ ካልእ እዩ። ማይ ተወዲኡ ኮነ ማይ ገይሩሎም፣ ወይኒ ተወዲኡ እዩ፣ ማይ ምልኡ እዩ፣ ነቲ ማይ ናብ ወይኒ ለዊጥዎ። የሱስ ጎይታ። ብዙሓት ሰባት ፍላስፋታት፣ ብዙሓት ኤቲስት ምሳይ ገሊኦም ካትዑ፣ እዚ ኣይቅበልዋን እዮም። ክኸውን ኣይክእልን እዮም ዝብሉ። ክኸውን ኣይክእልን እዩ፣ ብየሱስ ግን ይከኣል እዩ። ክብሪ ንስሙ ይኹን። ዘይከኣል፣ ነቲ ዘይከኣል ከም ዝከኣል ዝገብር ኣምላኽ እዩ ዘሎ። ነቲ ዘየለ ከም ዘሎ ጽዋዕ ኣምላኽ እዩ ማለት እዩ። ክብሪ ንስሙ ይኹን። የሱስ ጎይታ። ብዙሓት ሰባት እዚኣ በዲሃቶም ይነጽግዎ። ግን ኣብዚ ይነግረና ሲ ነቲ ምልእዎ ኢልዎም። ምልእዎም በሎም፣ ኣፍ ንኣፍ ከዓ መልእዎ። የሱስ ነዚ ጋንእ ማይ ምልእዎ በሎም፣ ኣፍ ንኣፍ መልእዎ። ሽዑ ሕጂ ቅድሕዎ እሞ ነቦ ዳስ ውሰድሉ። ስለዚ ሕሰብ በስኻ ወይ ሕሰብ የስኺ፣ ኣጋንእ ማይ መሊእክ፣ ማይ ትወረ ኣለኻ ስኻ። ቅድሓዮ የብለካስ ውሰድ የብለካ። ዋ፣ ማይ እንደ መሊእ ኣነ እንታይ ክኸውን እዩ ክወስድ? ማይ ክሰትዩ ኣለኹ? ኣብዚ እዩ ዘሎ ሕጂ። እግዚኣብሔር ክትእዘዞ ኣለካ ማለት እዩ። ንሱ ኸዓ ኣብቲ ስራሕ ናቱ የሳትፈካ። ንሱ ዝበለካ ክትገብር ከለኻ ንስኻ ኸዓ እቲ ውፅኢቱ ትሪኦ ማለት እዩ። ጽላለ ከምስል ይኽእል እዩ እዚ። ዋ፣ ማይ ቀዲሕካስ ሒዝካ ትኸይድ፣ ወይኒ ይብል ኣሎ ኣምላኽ። ኮይኑ ኸዓ እዩ። ኣውጂ ይኮነ ንሱ። ፈትዩ እዩ እዚ። ኣእዳዉ ይኮነ ኣንቢርሉ። ወይ ነቶም ኣብኡ ዘሎ ተዓጠቕቲ ንዕስ ከምዚ ናይ ንስሓ ጸሎት ንግበር። ገለ ዝተጋገኹም እዩ ከምዚ ኣይበለን። ኣይበለን። ጾም ጸሎትን ኣውጅ ኣይኮነን ኢሉ። ፈትዩ። ሕያውነቱ እዩ። ኣምላኽ ተገሊጹ። ጽባቐ ናቱ። ኣብቲ ሕያውነት ናይ ኣምላኽ ኣብ ጌጋና ማለት እዩ። ሕያውነት ናይ ኣምላኽ ኣብ ጌጋና። የሱስ ጎይታ እዩ። ክብሪ ንኣምላኽ ይኹን። ስለዚ ኣእዳዉ የንበረሉን፣ ካሜራ ኣምጽኡ ይበለን። ሕጂ ገለ ነገር ክንገብር ኢና። ሙዚቃ ወልዑ ይበለን። ከምዚ ንገብር ኢና ይበለን። ኣየጭበርበረን። ኣብ ክሽነ ኮይኑ ገይርዎ። ኣይተራእየን ከማን። ሰባት ኣብቲ ኣለዉ፣ ኣብቲ ዳስ ኣለዉ። ንሱ ግን ኣብ ድሕሪት ኣሎ ብሕጓም። ኣብቲ ክሽነ ንበሎ። ኣብኡ እዩ ዘሎ። ትፈልጡ ኢኹም፣ ኣብ ህዝብና ኣብ ባህልና ስዋ ገለ ኣበይ ይኸውን? ብድሕሪት ዝኸውን። ተወዲኡ ድዩ ተወደን ዝፍለጥ የለን። ግን እቶም ሰብ ገዛ እዮም ዝፈልጡ። ምስ ዝውዳእ ግን ሽግር ይኸውን። ምስ ዝውዳእ ሽግር ይኸውን። ምኽንያቱ ኣብቲ ባህሊ እቲ፣ ዋላ ባህልና እውን ከምኡ እዩ። መርዓ ክኸውን ከሎ ብዙሕ ይጸንሕ። ቅድሚ መርዓ ሰባት ይመጹ፣ እቶም ሰራሕተኛ ኣሎ ዝቐርበሎም ዝብላዕ ዝስተ ቁሩብ። ድሕሪ መርዓ ከዓ ብዙሕ ሽሻይ ማለት እዩ። ካልኦት ቤተሰብ ከይተረፈ፣ ጎረባብቲ ከይተረፈ እዮም ዝመጹ። ብዙሕ መዓልታት ይጸንሕ። ወረ ገሊኡ ኣዋርሕ ይጸንሕ ገዛ። ስዋ ብዙሕ ጽሞቕ፣ መግቢ ብዙሕ ብላዕ ስተይ ዘሎ ማለት ብዙሕ ነገር። ብዕራይ ትሕረድ ኣብቲ በጊዕ ዝሕረድ ኣሎ ይውሰኽ። መዓልቲ መዓልቲ መግቢ ስራሕ። ስለዚ ኣብዚ እዚ ነገር እዚ እቲ መርዓዊ ኣጉዲሉ ኣሎ። እዚ ዘጉደሎ ከዓ ግቡእ ምድላው የለን ማለት እዩ። እቲ ቀረብሲ ጎደሎ እዩ ነይሩ ማለት እዩ። እዚ ከዓ ዓቢ ውርደት ሕፍረት እዩ ነቲ መርዓዊ ማለት እዩ። ምኽንያቱ ብኸምኡ እዩ ሕያውነት ኣምላኽ ኣብ ጌጋታትና ማለት እዩ። እቲ ርእስቲ ከም ትርእይዎ ድሓር ምስ ቪድዮ ከምኡ እዩ ዘሎ እቲ ርእስቲ ማለት እዩ። ስለዚ ቅድሕዎ ኢልዎም፣ ውሰድዎ ኢልዎም ማለት እዩ። ቀዲሖም ምስ ወሰድዎ ንመን ኣብፅሕሉ ኢልዎም? ነቦ ዳስ። ስለዚ ኣቦ ዳስ ሕጂ ክገርሞ እዩ ማለት እዩ። ምኽንያቱ እቲ ኣቦ ዳስ ግና ነቲ ወይኒ ዝተለወጠ ማይ ምስ ጠዓሞ ካበይ ምዃኑ ይፈልጥ። ነቲ ይፈልጥን እዩ። ካበይ ከም ዝመፀ ኣይፈልጥን እዩ ማለት እዩ። ካበይ መፂኡ ኣይፈልጥን እዩ። እቶም ተዓጠቕቲ ግን ይፈልጡ እዮም። እግዚኣብሔር ብዙሕ ነገር ኣሎ ህይወትና ዝገብሮ፣ ንሕና ግን ንፈልጥ ኢና። እቶም ሰባት ካልኦት ግን ካበይ ኣይፈልጥዎን እዮም። ርኡዩ ግን ይረአ እዩ። ውፅኢቱ ሪኦም እዮም። ምኽንያቱ እንታይ እዩ ዝሪኦ ዝረኣዮ ነገር እንድሕር ኣልዩ? ማይ ምስ ጠዓሞ፣ ንወይኒ ተለወጠ ማይ ምስ ጠዓሞ፣ ማይ ናብ ወይኒ ተለዊጡ ነዚ ጥዒምዎ ንሱ። ካበይ ምዃኑ ይፈለጠን። እቶም ማይ ዝመልኡ ተዓጠቕቲ ግን ኣይፈልጡ ነበሩ። እቲ ኣቦ ዳስ ነቲ መርዓዊ ፀዊዑ። ምኽንያቱ ኩሉ ግዜ ኣብ ዝተሓታቲ እቲ መርዓዊ። ኣቦ ዳስ መርዓዊ ሰባት ይፅውዕ እዩ። ብፍላይ ነቲ ዳስ ዘማዕርግሉ፣ ፀጥታ ዘኽብርሉ፣ ኣብቲ ዝብላዕ ስተ ዘመሓድርሉ፣ ኣቦ ዳስ ከዓ ልዕሊ ኩሉ ከምቲ ናብቲ ንኸይድ ማለት እዩ። ኣብቲ ሳዕስዒት ድዩ፣ ኣብቲ ዝብላዕ ስተ ድዩ፣ እንታይ ኣሎ ገለ ናይ ስነ ስርዓት ድዩ፣ ኩሉ ተሓታ ዝሕሉ ማለት ኣብቲ ናብትን ዝብል መሪሹ ከዓ ነቲ መርዓዊ ዝነግርን ካብቲ መርዓዊ ወሲዱ ከዓ ዘመሓላልፍን ኣካይዳ ኩሉ ዝቋፀርን ኣቦ ዳስ እዩ። ስሙዝ ንኸይድ ኩሉ ነገር ማለት እዩ። ስለዚ እሱ ሕጂ እሱ ከምዚ ኩሉ ነገር ፅቡቅ ክኸውን ኣለዎ እዩ ዝብል፣ ቀርበለይ እዩ ዝብል ኩሉ ነገር። ሕጂ ኣብዚ ገለ ነገር ስለተረኣየ፣ ስለ ዝገረሞ፣ ስለ ዝሰንበደ ኮርዩ ማለት እዩ ብሓፂሩ። እቲ ኮራ ናቱ ከዓ ብከምዚ ቃላት ይገልፆ። እንታይ ኢልዎ? ኩሉ ሰብ ኢልዎ ቅድም ፅቡቅ ወይኒ። ሕጂ ኣብዚ ትግርኛ እንድሕር ገለ ሰባት ጥዑም ወይኒ ይመስሎም ወይ ከዓ እዚ ዓሲር ፅማቕ ወይኒ፣ ወይኒ እዩ ዝብል ዘሎ ሕጂ። ወይኒ፣ ወይኒ ዘስክር ወይኒ እዩ ዝብል ዘሎ ሕጂ። ጎይታ ከመይ ገይሩ ዘስክር? ገይርዎ። ምኽንያቱ ጎይታ ሲ ኣይትስከሩ እዩ ዝብል እምበር ወይኒ ይከልከለን። ኣብዚ መርዓ እዚ ነቲ ማይ ናብ ወይኒ ለዊጥዎ። እሱ ከዓ ከምዚ ኣብ ባህልና ዘሎ ስዋ ድዩ ገለ ድዩ ዝግበር፣ እዚ ኣብ ባህሊ ኣይሁድ መርዓ ክግበር ከሎ ወይኒ ኣሎ። ወላ ወይኒ ጎይታ እውን ወይኒ ይሰቲ ነይሩ እዩ። በላዕን ሰታን ወይኒ ብሎም ኣሎ። በላዒ ብሎ ነይሩ ማለት እዩ። ሰታይ ወይኒ ብሎ ነይሩ። ነቲ ከዓ ይበላዕ ይሰቲ ኢሎም ዮሃንስ መጥምቕ። ስለዚ ሰታይ ፅማቕ ኮነ ኢሎም ጎይታ ክፀርፎ እንከሎ ሰታይ ወይኒ እዮም ኢሎም። ሰታይ ፅማቕ ኢልካ ትፀርፎ ሰብ የብልካ። ሰታይ ወይኒ ኢሎም ግን እሶም ፀሪፎም ማለት እዩ። ኣብዚ ከዓ ጎይታ ነቲ ማይ ናብ ወይኒ ለዊጥዎ። እቲ ማይ ናብ ወይኒ ክልውጦ እንከሎ ናይ ብሓቂ ወይኒ ከምዚ ኣብ ኤውሮጳ ዘሎ፣ ኣሜሪካ ዘሎ፣ ወላ ኤርትራ ወይኒ ኣሎ፣ እቲ ወይኒ ከዓ ዘስክር እዩ። ኣብ ውራይ ከዓ እዩ። ስለዚ እንታይ ኢልዎ እቲ ኣቦ ዳስ? ኩሉ ሰብ ቅድም ጽቡቕ ወይኒ። ኩሉ ግዜ፣ መብዛሕትኡ ግዜ ኣብ ውራያት ሕጂ መጀመርታ ንኣብነት ናይ ስዋ እንድሕር ከድና፣ መጀመርታ ስዋ ዝበሃል ሓፊስ እዩ፣ ከምዚ እዩ፣ ከምዚ ጽቡቕ። እቲ ናቱ ኮንተንት ሙሉእ ከሎ ማለት እዩ፣ ከይተዳኸመ እንከሎ መጀመርያ ዝቕረብ ከምኡ እዩ። እንዳ መዓልታት እንዳኸደ እንከሎ፣ እንዳኸደ እንከሎ፣ እንዳቐጠነ፣ እንዳቐጠነ ሓይሊ እንዳተዳኸመ ይኸይድ ማለት እዩ። ሕጂ ከምኡ እዩ። እንታይ ኢሉ? ኩሉ ሰብ ቅድም ጽቡቕ ወይኒ ኢልዎ። ምስ ሰኸሩ ከዓ ድሕሪኡ ኣብቲ ውራይ ንገዛእ ርእሱ ምስ ሰኸሩ ደሓር ኢኻ ከምዚ ምጅላሕ ገለገለ እንዳ፣ ምኽንያቱ ዝብል ሽዑ እቲ ትሕት ዝበለ ሓይሊ ወይ ድኹም ዝኾነ ክንድቲ ከምቲ ቀዳማይ ዘይኮነ ሽዑ ተቕርቦ። መጀመርታ ግን እቲ ጽቡቕ ኢኻ ተምጽኦ ማለት፣ ጽቡቕ ማለት እቲ ጉድ ኳሊቲ ዘለዎ ማለት እዩ። ሕጂ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ከዓ እቲ ሕመቕ ዝበለ ደኣ የቕርብ። ንስኻ ግና ንጽቡቕ ወይኒ ክሳብ ሕጂ ኣጽኒሕካዮ በሎ። ሕጂ ንምንታይ ከምኡ ጌርካ ኢሉ ሓሪቑ? ምኽንያቱ የፈልጥን እዩ ዘሎ። ሕጂ ብኸምኡ ገለ ሰባት ሕጂ መስተ ክልኩል ይብሉ። መስተ ኣይኮነን ክልኩል፣ ምስካር እዩ ክልኩል። እቲ ክልኩል ዝበሎ ከዓ ንስኻ ምስ ሰኸርካ ትገብሮ ነገራት ስለ ዘሎ ማለት እዩ። ሓጢኣት ክትገብር ስለ ትኽእል፣ ዘይጽቡቕ ነገራት ክትገብር ስለ ትኽእል። ስለዚ ብመጠኑ ዝሰትዩ ሰባት ኣለዉ። ንምንታይ? ኣነ ሕጂ ስተ ይኹንኩ ዘለኹ፣ ኣነ ግን ነቲ መጽሓፍ ቅዱስ ከም ዘለዎ ንዓና ዝጥዕመና ጌርና ይንተርጉሞ ማለት እዩ። ወይኒ ይብል ኣሎ፣ ወይኒ ኣርባዕተ ነጥቢ። ዋይን። ሓደ ጁስ ክብል ሰሚዐ ነው ኣይኮነን። ክኸብደና ይኸውን። ምኽንያቱ እዚ ሲ ዘይኮነ ኢና ባዕልና እንትርጉሞ ዘለና። ናትና ኢንተርፕሪቴሽን ጌጋ እዩ እዚ ግን። ምኽንያቱ ኩሉ ሰብ ቅድም ጽቡቕ ወይኒ ምስ ሰኸሩ ከዓ እቲ ሕመቕ ዝበለ የቕርብ። ስለዚ ቀሪብካ ነበርካ ሲ ሕመቕ ዝበለ ነይሩ ክንሪኦ እንከለና ሕጂ ምስ ጎይታ ዝገበሮ ሓያል ኳሊቲ ማለት እዩ። 1000 ዝኸውን ሲ 1000 ዝኸውን ጠራሙዝ እዩ ከዓ ኮይኑሎም ዘሎ ሕጂ። ዓብዪ ሽሻይ ማለት ሕጂ። ወይኒ ከዓ መግለጺ ናይ ሓጎስ እዩ ማለት እዩ መጽሓፍ ቅዱስ ዝነግረና። ወይኒ ምስታይ ማለት ናይ ሓጎስ እዩ። ሓጎስ ስለ ዝኾነ ከዓ እዩ ወይኒ ዝሰቲ ዘሎ ይነግረና ዘሎ። ስለዚ ክሕጎሱ እዩ ገይርዎም፣ ዝያዳ ክሕጎሱ ገይርዎም ጎይታ። ክብሪ ንኣምላኽ ይኹን። የሱስ ጎይታ እዩ። ስለዚ ሲ የሱስ ሲ ከም ትሕጎስ ዝገብረካ ኣምላኽ እዩ ማለት። ካብ ሕርቃን ናብ ሓጎስ፣ ካብ ውርደት ናብ ክብረት ዘሰጋግር ኣምላኽ እዩ። ክብሪ ንስሙ ይኹን። ስለዚ ኣብዚ ከም ዝሕጎሱ ገይርዎም ማለት እዩ። ሓደ ካልኣይ ሓደ ከም ዝሓርቕ ሓደ ምሕራቑ ንምንታይ ከምዚ ገይርኩም ኣበይ ኣጽኒሕዎ? እዚ ካብ መጀመርታ ክኸውን ነይርዎ እዩ ዝብል ሕጂ። ካልእ ከዓ እንታይ እዩ ክንፈልጦ ዘለና? ኣብዚ ጎይታ ነዚ ሰብ እዚ ወዲ መዝሙር ኮይኑ ይኮነን ዝነግረና ዘሎ፣ ተዓዲሙ ጥራይ ኣብቲ ማሕበራዊ ህይወት ወይ ናይ ኣምላኽ ሰብ ከምዚ እዩ፣ ከም ስለ ዝኾነ ከምዚ ሕጂ ንሰምዖ ንሪኦ ከምኡ ይኮነን ትርእስቲ። ወይ ፍሉይ ሰብ ኮይኑ ወይ ውሩይ ሰብ ኮይኑ ወይ ሃብታም ኮይኑ ይኮነን ዝነግረና ዘሎ። ንኣብነት ጎዲልዎ ንሪኦ ኣለና፣ ተጋግዩ ንሪኦ ኣለና። ቀረብ ጽቡቕ ኣይነበሮም ማለት እዩ። ስለዚ ሃብታም ኣይኮነን ማለት እዩ። ውሩይ ኣይኮነን ማለት እዩ። ማራ ሃይማኖተኛ ኣይኮነን ማለት እዩ። ስለዚ ቤተሰብ እዩ ማለት እዩ። ቤተሰብ እዩ ማለት እዩ። ስለዚ ቤተሰብ ኮይኑ ከዓ ድኻም ዘለዎ ማለት ዝጎደሎ እዩ ነይሩ ማለት እዩ። ነቲ ጎደልኡ መሊኡ ይኮነ ተዓጻጻፊ። ሕጂ እዚ 1000 ክብል ከለኹ ብዙሕ እዩ ዝጸንሕ። ንኣብነት ኣብ ባህልና ኣሎ፣ ሓማውቲ ኣሎ፣ እንዳ ወዲ ኣሎ፣ እንዳ ጓል ኣሎ፣ ናይ ሓማውቲ ኣሎ ይበሃል፣ ሓንሳብ ዓሱር ኣሎ ይበሃል፣ ገለ ኣሎ፣ ብዙሕ ነገራት ኣሎ። ናብትን ናብትን ምብጽጻሕ ኣሎ። እዚ ኩሉ ግን ኣብዚ ሽሻይ እዚ ካብዚ ዝጀመረ እዩ ዝቕጽል ማለት። ካብዚ ካብ መዓልቲ፣ እቲ ቀዳማይ መዓልቲ መርዓ ጀሚሩ ቀጻሊ እዩ ዝጸንሕ ማለት እዩ። ሽዑ ዝዳሎስ ብዙሕ እዩ ማለት እዩ። ጎይታ ከዓ ካብ መጠን ንላዕሊ እዩ መሊእዎም ማለት እዩ። ምስ ተረፉ እዩ ገይሩሎም ዘሎ። ክብሪ ንስሙ ይኹን። ከምቲ ጴጥሮስ ዓሳ ክገፍፍ ምስ ፈተኑ ምስ ብጾቱ፣ ምስቶም መተዓይቱ ማለት እዩ። ሓንቲ ዓሳ ክገፉ ዘይከኣሉ ጎይታ ምስ ተዛረበ ግን ናብዚ ገጽካ ምግበሮ ምስ በሎ፣ በቲ ፍቓድ ኣምላኽ፣ በቲ ድምፂ ኣምላኽ፣ በቲ ትእዛዝ ኣምላኽ ምስ ገበሮ፣ ንሱ ንገዛእ ርእሱ ክሳብ እቶም መርበቦም ዝትከሶም ወይ ክቕደድ ክሳብ ዝቐርብ ባዕሉ ከማን ክስሕቦ ይከኣለ ማለት፣ እቶም ካልኦት ዘለዉ ምስኡ ክስሕቦ፣ ኣብታ ካልእ መርከብ ዘለዉ መጺኦም ክሕግዝዎም ጸዊዑ ማለት። ኣነ ርግጸኛ እየ ጴጥሮስ እቲ ዝረኸቦ ዓሳ ብዙሕ ስለ ዝነበረ ንርእሶም ኣኺልዎም ጸጊቦም ሲ ኣብ ዕዳጋ ከይዶም ይሸይጥዎም እምበር ኣብቲ ቤት ጸሎት ከይዶም ኣይኮኑን ኣብጺሖም። ርእየልና እስከ ይኮነ ድምፁ። ንሶም ግን ህላወ ናይ ኣምላኽ፣ ረድኤት ናይ ኣምላኽ፣ ህያውነት ናይ ኣምላኽ ኣብ ህይወቶም ርእዮሞ እቶም ደቀ መዛሙርቲ። እዛ ፋሚሊ እዛ ስድራ ቤት ከዓ ህያውነት ናይ ኣምላኽ ሪኣቶም ህይወታ። ብዙሕ ካሜራ ዘይብሉ፣ ብዙሕ በቲ ዘይብሉ፣ ብዙሕ ሃይማኖት ዘይብሉ፣ በዚ ኣምላኽ ፈትዩ። ኣምላኽ ፈትዩ። እዚኦም ከዓ ንገዛእ ርእሶም እዚ ዳርጋ 1000 ጥርሙዝ ወይን ዝኣክል ዝኾነሎም ንርእሶም ኣኺሉስ ሸይጦም እዮም ዝኾኑ። ምኽንያቱ ብዙሕ እዩ፣ ብዙሕ እዩ እዚ ወይኒ እዚ ኮይኑሎም ማለት እዩ። ስለዚ እግዚኣብሄር ኣብቲ ሓጎስና ምሳና ከም ዝሕጎስ ንክፈልጥ ንክእል ኣለና ማለት እዩ። እግዚኣብሄር ነቲ ጌጋታትና ብሕያውነቱ፣ ምትእትታው ናቱ ብሕያውነቱ ጽቡቕ ከም ዝገብሮ። ኣብዚ ኸዓ ክነግረና እንከሎ ኣብነት የሱስ ነዚ መጀመርያ ተኣምራቱ እዚ ኣብ ቃና ናይ ገሊላ ገበሮ ምስ በለ ክብረቱ ኸዓ ገለጸ። ክብረቱ ገሊጹ ማለት እኮ ክብረቱ ናይ ኣምላኽ ሰባት ካብ ሕፍረቶም ቀንጢጡ ክብረት ኣልቢስዎም። እዚ ናይ ኣምላኽ ክብረት። ንክብሪ ወዲ ኣምላኽ ክብል ከሎ ንኣልኣዛር ካብ ሞታ ተንሲእዎ። የሱስ ጎይታ እዩ። ዝሞተ ዝተስእ ኣምላኽ እዩ ማለት እዩ። ከምዚ ምሻ ኣሎ ንኣብነት ንሕና ኣብ ሱዳን ከለና ቀደም ሲ ብዙሕ ልቺ ኣብ ኩሉ ከየትዘርግሐ እንከሎ ኣብ ገለገለ ቦታታት መርዓ ክህሉ እንከሎ ቤትሮማክስ ዝበሃል ኣሎ። ሽዑ ድሕሪ እታ ገለ ኮይና ክልተ ሰለስተ እዮም ዘዳልዉ። ምኽንያቱ እቲኣ ገለ ኮይና እቲኣ ትመፅእ ኣብ ክንዳ ማለት እዩ። ብዙሕ ንኡ ሓደ ሕጂ ካልእ ከ ኣሎ ብዙሕ ክመፅእ ከሎ ገለ ከም ብሓድሽ ይሕደስ ማለት እዩ። ወይ እታ ልቺ ድዩ ፅቡቅ ገይሩ ባዒሉ ወይ ገለ መፅእ ድሕሪኡ ወግሕ ንፀወታ ብሓጎስ ማለት እዩ። ኣምላኽ ከዓ ከምኡ ይገይሩሎም ማለት እዩ። ንሶም ዝያዳ ካብቲ መጀመርትኡስ እቲ ዳሕራይ ኣዝዩ ዝበለፀ ከም ዝገበሮ ኢና ንርኢ ዘለና። ስለዚ ኣብ ህይወትና ኣሎ ንሕና ብዙሕ ንሕና ሲ ክሕሰብ እኳ ዘይክእል ክንግምቶ ዘይንኽእል ባዕልና ከም ዘይገበርናዮ ንፈልጦ ብኣና ክሕሰብ ዘይከኣል ዝነበረ ኣብ ህይወትና ብኣና ክግመት ዘይከኣል ዝነበረ ብናይ ኣምላኽ ጣልቃ ምእታው ብሕያውነቱ ብደግነቱ ብፅባቂኡ ኣምላኽ ነገራት ብተኣምራታዊ ዓይኒ ከም ዝለወጦ ካብ ውርደት ናብ ክብሪ ከም ዝቐየሮ ንርኢ። ነዚ ነገር እነስተውዕል እግዚኣብሔር ከምዚ ንዓና። ስለዚ እግዚኣብሔር ከምዚ ምዃኑ ተረዲእካ ካብዚ ናይ ሎምዓንቲ ትምህርቲ ወይ ተረዲእካ ካብዚ ናይ ሎምዓንቲ ትምህርቲ ንኣምላኽ ምምስጋን መን ምዃኑ ካልእ ከዓ ንእግዚኣብሔር ድምፁ ምስማዕ ተፀዊዕካ መፂኻ ነቲ ፀዋዕካሉ ክትውፈን ከለኻ ማለት እዩ። ሕውስውስ ከየበልካ ነቲ ድምፁ ሰሚዕካ ምምልላስ። ምኽንያቱ ንሱ ኣብዚ ማርያም ግዜኣ ኣኺሉ ኣይከውን ኢሉ ሕጂ ኣነ ሕጂ ተፀዋዕኩሉ ኣለኒ። ኣነ ሕጂ ደጊም ንዓኺ ይኹን ክንእዘዝ ንስኺ ክሳብ ዝብፅሕክኒ ከም ኣደይ ሕጂ ግን ኣነ እስኺ ተቐቢልክኒ ኣነ ግን ኣብ መሰረቱ እውን ንገዛእ ርእሱ ዕላማ ይመፅእ። ንሱ ከዓ መሲሕ ኮይነ መድሓኒ ኮይነ ስርሐይ ክሰርሕ እዩ ነይሩ ክውለድ ክእል ነይሩኒ። ስለዚ ሓወይ ሓፍተይ ንስኻ ኣብ ዝኾነ ቦታ ተወሊድካ ኣለኻ፣ ኣብ ዝኾነ ቦታ ዓቢኻ ኣለኻ። ንእግዚኣብሔር ረኺብካ እንተ ደኣ ኾንካ ንስኻ ናይ ኣምላኽ ኢኻ። ኩሉ ሰብ እውን ንኣምላኽ እዩ። ብኡን ንኡን እዩ። ግን እቲ ንኣምላኽ ምዃኑ ካብ ኣምላኽ ምዃኑ ዝፈልጦ ክኣምን ከሎ ክትስእ ከሎ ካብ ዘለዎ ካብ ሞት ክትስእ ከሎ ካብ ፀልማት ናብ ብርሃን ክኣቱ ከሎ ካብ ሞት ናብ ህይወት ክሰጋገር ከሎ ምስ ተሰጋገረ ሽዑ ብብርሃን ምምልላስ ካብ ሞት ናብ ህይወት ምስ መፀ ከዓ ብህይወት ምምልላስ እዩ። ክብሪ ኣምላኽ ይኹን፣ የሱስ ጎይታ እዩ። ስለዚ እዚ ካብ ሞት ናብ ህይወት ተሰጋጊርካ ተኾንካ ብህይወት ተመላለስ። ካብ ፀልማት ናብ ብርሃን ናብ መንግስቲ ፍቅሪ ወዱ ኣቲኻ ተኾንካ ከምቲ ኣብ መንግስቲ ኣምላኽ ብመንግስቲ ኣምላኽ ኣብ መንግስቲ ኣምላኽ ካብ ኣምላኽካ ካብ ንጉስካ መንግስቲ እንተ ደኣ ኮይና ንጉስ ኣለዋ ካብኡ ሰሚዕካ ንበር። ንሱ መንበሪ እዩ። ንሱ ንዝወደቐ ዘልዕል ንዝሞተ ዘተስእ ኣምላኽ እዩ። ምኽንያቱ ንሱ ኩሉ ግዜ ዋላ ነታ ሰበይቲ፣ ኣቲ ሰበይቲ ኢልዋ፣ ነታ ብዝሙት ተታሕዘ ሰበይቲ ዝፈርዱ ከየለዉ እንድዮም ኢልዋ፣ ኣቲ ሰበይቲ ኢልዋ። ምኽንያቱ ወይና ነይራ መወዳእታ ኣነስ ኣይፈርደክን ኢልዋ። ስለዚ እዚ ክንፈልጦ ኣለና ማለት እዩ። እግዚኣብሔር እምበኣር ንሕና ከዓ ዝደልዮ ዘሎ ካባና ንሕና ኣምላኽ ኣሚንና ብቕብኣት ክንመላለስ እቲ ቅብኣት ተመላለስናሉ ከዓ ብዓወት የኺደና እዩ ማለት እዩ። ከምዚ ጎይታ ገጢሙ ዝሰዓረ ንሕና ከዓ ብዓወት ክንመላለስ ኢና ማለት እዩ። ብዓወት ክንመላለስ ከለና ከዓ ንዕኡ ጥራይ ኢና ክንነብር ማለት እዩ። ንዕኡ ጥራይ ኢና ክንነብር ሕጂ። ምኽንያቱ ሰባት ኣለዉ ከም ዝበልኮ ካብ ነገር ዘይተናገፉ ዘይተረድኦም እቲ መንግስቲ ኣምላኽ ድምፂ ኣምላኽ ክትሰምዕ ግዜ ክህልወካ ኣለዎ። ምኽንያቱ ኣብዚ ሰዓተይ ኣይኣኸለን ኢሉ ማለት ነብኡ ይፅበ ነይሩ እንታይ ክገብር ከም ዘሎ ካብ ርእሰይ ሓንቲ ይገብር ነይሩ። ስለዚ ኣይገብርን እየ እንድሕር ኢሉ ኣይገብርን እዩ። ኣቦኡ ክገብሮ ዝረኣየ ይገብር። ስለዚ ካብ 12 ዓመት ክሳብ 30 ዓመት ናይ ኣቦኡ ፍቓድ ድምፂ ናይ ኣቦኡ ዝነበረ ፍቓድ ናይ ኣቦኡ ዝነበረ ንወለድኻ ተኣዘዘ። ድሕሪኡ ተበዝተጠመቐ ግን ድሕሪኡ ንወለድኻ ምእዛዝ ኣይኮነ። ሕጂ ኣቦይን ኣደይን መን እዮም? እቶም ንድምፂ ኣምላኽ ሰሚዖም ዝእዘዝዎ እዮም። ሕጂ ስለዚ ድምፂ ኣምላኽ ንሱ ይሰምዕ፣ እቶም ምስኡ ዝኸዱ ከዓ ድምፂ ኣምላኾም ሰሚዖም ይእዘዙ፣ ይመላለሱ። ክብሪ ንኣምላኽ፣ የሱስ ጎይታ እዩ። ስለዚ ካብዚ ናይ መርዓ ቃና ናይ ገሊላ ዘሎ ክንምሃር ንዓና ይግብኣና እዩ። ኣቲ ሰበይቲ ኢሉ፣ ሰዓተይ ኣኸለን ኢሉ፣ ንሳ ከዓ እሱ ዝብለኩም ኩሉ ግበሩ ኢላ። እሱ ዝበለካ ክትገብር ኢኻ ተፀዊዕካ። ከምቲ ንሱ ኣቦኡ ዝበሎ ኩሉ ዝገብር ዝነበረ፣ ንስኻ እውን ኣቦኻ ዝበለካ ሕጂ ውሉድ ኣምላኽ እንተ ደኣ ኾንካ ኣቦኻ ዝበለ። ሰይጣን ከዓ ክመፀካ እንከሎ ውሉድ ኣምላኽ ስለ ዝኾንካ ከምዚ ግበር ክብለካ እንከሎ እንታይ እዩ እቲ ድምፂ ኣምላኽ ንዓኻ ክርዳእካ ክኽእል ኣለዎ። ስለ ጥቕሲ ኣይኮነን እቲ ርእስቲ። ኣነ ወዲ ኣምላኽ እንደ ኣይኮነን። ወዲ ኣምላኽ ኮንካ ግን ብኣምላኽ ኢኻ ትነብር። የሱስ ክርስቶስ ወዲ ኣምላኽ እዩ። ግን ወዲ ኣምላኽ ክነሱ ካብ ርእሱ ሓንቲ ይገብርን ነይሩ። ንሕና እውን ከምቲ ጎይታ ዝበሎ፣ ኣነ ከምቲ በቦ ዝነብር ዝነበርኩ፣ በቦ ዝነብር ዘለኹ፣ እቲ ብኣይ ዝኣምን ብኣይ ክነብር ኢሉ። ስለዚ ንሕና ምንባርና ብኣምላኽ እዩ ማለት እዩ። ክብሪ ንኣምላኽ ይኹን፣ የሱስ ጎይታ እዩ። ስለዚ ናይ ሎማዓንቲ ከምዚ ይመስል ትምህርቲ። ሕቶ እንተልዩኩም ብዛዕባ ናይ ሎማዓንቲ ትምህርቲ ወይ ዘይበርሃልኩም እንተልዩ ክትፅሕፉ ትኽእሉ ኢኹም ማለት እዩ። ስለዚ ከምዚ ኣይንተዓሻሸው። ብዓሌት፣ ብኣውራጃ ወይ ብሃይማኖት እውን ገዛእ ርእሱ። እስኻ መንፈስ ኣምላኽ ተመሪሕካ ንበር። ሃይማኖተኛ ኣይትኹን። ከምዚ ተኾይኑ ብከምዚ ምግጋብ እዩ። ጎይታ ኣብዚ ኣይጸለየን። ኣእዳዉ ኣየንበረሉን። ኣየጭበርበረን። ፈትዩ። ፈትዩ። ኣምላኽ እንታይ ይብለካ ሕጂ ብሰዓት እዚ ንዓኻ ኣገዳሲ እዩ። ጥቕሲ ቦግ ኣቢልካ ኣይኮንካን። እግዚኣብሔር እንታይ ይብለካ ሕጂ ንዓኻ? ምኽንያቱ እሱ እዩ ዘድሊ ሕጂ። ኣምላኽ እንታይ ይብለካ ሕጂ ብሰዓት እዚ? ርእስኻ ወፊ ነቲ ኣምላኽ ዝብለካ ዘሎ። ርእስኻ ወፊ ነቲ ኣምላኽ ዝብለካ ዘሎ። እግዚኣብሔር ከዓ ክብሩ ክገልጽ እዩ። እቲ ክብሪ ናይ ምግላጽ ናይ ኣምላኽ ርኢናዮ። እቲ ክብሪ ናይ ኣምላኽ ከዓ ርኢናዮ ኢና ማለት እዩ። ክብሩ ክገልጽ ከሎ ምኽንያቱ ሲ ዋላ ነቲ ዕዉር ተወልደ ካብኡ ይኮነ ካብ ወለዱ ይኮነ ክብሪ ወዲ ኣምላኽ እዩ። እቲ ክብሪ ወዲ ኣምላኽ እንታይ ተገሊጹ? ኣዒንቱ ነይሩ፣ ዕዉር ነይሩ፣ ክርኢ ጀሚሩ። ስለዚ ክብሪ ኣምላኽ ግለጽ ብኣኻ፣ ኣዒንቲ ሰባት ክፈቱ። ክብሪ ኣምላኽ ግለጽ ብኣኻ፣ ሰባት ካብ ሞት ናብ ህይወት፣ ካብ ጽልማት ናብ ብርሃን ክሳገሩ ድምፁ ስማዕ፣ ድምፂ ኣምላኽ ስማዕ። ጽናሕ ተባሂልካ ጽናሕ፣ ኪድ ተባሂልካ ኪድ። ምኽንያቱ ሲ ዋላ ኣልኣዛር ምስ ሞተ ኣርባዕተ መዓልቲ፣ ኣብ ራብዓይ መዓልቲ እዩ፣ ኣርባዕተ መዓልቲ ገበረ ጎይታ ኣተሲእዎ። ምስ በልዎ ይኮነ ሽዑ ሽዑ ኣይተሃወኹን። ድምፁ ስማዕ። ምኽንያቱ ድምፁ ክትገብር ክሰምዕ ከለኻ ንሱ ዝገብር። ምኽንያቱ ካብ ፍቓዱ እዩ። ፍቓድ ርእሲ ኣይገብር ነይሩ። ፍቓድ ኣምላኽ ክትገብር ኣምላኽ ይደሊ። ምኽንያቱ ንሱ እዩ ዝግለጽ። ብርሃን ናይ ገዛእ ርእስኻ ብርሃን ካብኡ ኢኻ ብርሃን ትቕበል። ስለዚ እቲ ብርሃን ክውላዕ ድምፁ ስማዕ። ክብሪ ንኣምላኽ፣ የሱስ ጎይታ እዩ። ስለዚ ናይ ሎማዓንቲ ትምህርቲ ሎም ከም ዝመስል ክትደግሞ እውን ሕቶ ወይ ርእይቶ ምስ ዝህልወኩም ክትጽሕፉ ትኽእሉ ማለት እዩ። እግዚኣብሔር የፍቅረኩም እዩ። እግዚኣብሔር ይሓልየልኩም። ብዝኻልእ ኣርእስቲ ክሳብ ኣብ ቀጻሊ ክሳብ ንራኸብ መንፈስ ኣምላኽ ኣብ ህይወትኩም ይግዛእ። ክብሪ ንኣምላኽ ይኹን። የሱስ የፍቅረኩም። ጸጋ ጎይታና የሱስ ክርስቶስን ፍቕሪ ኣምላኽን ሕብረት መንፈስ ቅዱስን ምሳኻትኩም ይኹን። ተዓደገኒ ብደም ረሃጹ።